ብጸሎት ክንጅምር ኢና መደብና። እግዚኣብሔር ይመስገን። ሃሌሉያ። ከነመስግኖ ኢና፣ ስለ ምምጻእና ከነመስግን ኢና። ቀሊል ስለ ዘይኮነ። ተመስገን ኣታ ልዑል፣ ነመስግነካ ኣለና ኣቦ። ስጉምትና ሓሊኻ፣ መዓልታት ወሲኽካ፣ ነዛ መዓልቲ እዚኣ እውን ንምስጋና ደው ክንብል ጌርካ ኢኻ እሞ ተመስገን። ተመስገን ኣቦ፣ ክብሪ ንህበካ ኣለና። ሃሌሉያ፣ ሃሌሉያ፣ ሃሌሉያ። ኣታ ልዑል ተመስገን፣ ተመስገን። ክብሪ ንዓቢ ስምካ ይኹን። ሃሌሉያ፣ ሃሌሉያ፣ ሃሌሉያ። ብሓይልና ከም ዘይመጻና ንእመን ኣለና፣ እንታይ ደኣ ምሕረትካ ስለ ዝበዝሐ። ሕጂ እውን ንምስጋና ዝኸውን ግዜ ስለ ዝሃብካና ተመስገን፣ ተመስገን፣ ተመስገን። ምእታው ምውጻእና ትሕሉ ኣምላኽ፣ ክብሪ ንህበካ ኣለና። ትስእ ኢልና ክንመጽእ እዚ ጸጋኻ እዩ፣ ተመስገን። ሃሌሉያ፣ ሃሌሉያ። ምሕረትካ ንዘለኣለም ይነብር እዩ ክንብሎ ኢና። ምሕረቱ ንዘለኣለም ይነብር እዩ እሞ ኣመስግንዎ። ተመስገን፣ ንዓቢ ምሕረትካ ተመስገን። ሃሌሉያ፣ ሃሌሉያ፣ ሃሌሉያ። ስምካ ይባረኽ፣ ስምካ ይቀደስ። ኣቦ ተመስገን፣ ተመስገን፣ ተመስገን። እግዚኣብሔር ሰናይ እዩ፣ ምሕረቱ ኸኣ ንዘለኣለም ይነብር እዩ እሞ ኣመስግንዎ። ሰናይ ኢኻ፣ ምሕረትካ ንዘለኣለም ይነብር እዩ እሞ ተመስገን። ሃሌሉያ። ኣምላኽ ይባረኽ። ስለዛ ሓዳሽ መዓልቲ ተመስገን። ሓንቲ መዓልቲ ነታ ሓንቲ ትዛንያ፣ ሓንቲ ለይቲ ድማ ነታ ሓንቲ ፍልጠት ተሕልፈላ። በዛ መዓልቲ እዚኣ ዝሓልፍ ጥበብ፣ ዝሓልፍ ሓይሊ ኣምላኽ ኣብ ህይወትና ስለ ዘሎ ተመስገን። እዛ ሓንቲ መዓልቲ ብኸምኡ ስለ ዘይትሓልፍ ነመስግነካ ኣለና። ኣብ ማእኸልና ድንቅን ተኣምራትን ስለ ትገብር ነመስግነካ ኣለና። ተመስገን፣ ተመስገን። ሃሌሉያ፣ ሃሌሉያ። ሓንቲ ደቂቕ እውን ኣብ ስራሕ ስለ ዘለኻ ነመስግነካ ኣለና። ጥበብካ፣ ሓይልኻ ዝሓልፈላ መዓልቲ፣ ሓድሽ ነገር ንቕበለላ መዓልቲ ስለ ዝኾነት ነመስግነካ ኣለና። ክብሪ ንህበካ ኣለና። ተመስገን ኣቦ። ሃሌሉያ። ምሕረቱ ኣይተወድአን እሞ ጥራስ ዘይጠፋእናስ ጸጋ እግዚኣብሔር እዩ። ኣብ ጸጽባሕ ሓድሽ እዩ፣ እሙን ምዃንካ ዓቢ እዩ። በዚ ቃል እዚ ንጽሊ ኢና፣ ንርእስና ምሕረት ኣምላኽ እንዳዘከርና፣ ምሕረቱ ኣይተወድአን እሞ ጥራስ ዘይጠፋእና ጸጋ እግዚኣብሔር እዩ። እሙን ምዃንካ ዓቢ እዩ ክንብሎ ኢና። በይኑ እሙን ስለ ዝኾነ፣ በይኑ ዝበሎ ስለ ዝገብር፣ በይኑ ንቓሉ ዝተግህ ስለ ዝኾነ፣ ጭራሽ ዘይጠፋእና ጸጋኻ እዩ። ጭራሽ ዘይጠፋእና ጸጋኻ እዩ። ሕጂ እውን ጸጋኻ ተዘርጊሑ ኣሎ። ሕጂ እውን ንምድሓን ብዙሓት ጸጋኻ ተዘርጊሑ ኣሎ። ሕጂ እውን ናይ ምሕረት ደጌኻ ተኸፊቱ ኣሎ። ምሕረትካ ንዘለኣለም ይነብር እሞ ጭራሽ ዘይጠፋእና ጸጋኻ እዩ። ሃሌሉያ። ጸግኡ ተዘይከውን ነይሩ ኣበይ ምሃለና? ጸላኢ ስቕ ኢሉ ኣይመስፈረናን፣ ኣይመሕደረናን። ሃሌሉያ። ነዚ ዝተኸፍተ ደገ ተመስገን። ሕጂ እውን ኣብ ዓሌትናን ኣብ ህዝብናን ኣብ ህይወት ካልኦትን ዝሰርሕ ጸጋ፣ ዝተኸፍተ ደገ፣ ኩሉ ግዜ ዝጽበ ደገ። ሃሌሉያ፣ ነመስግነካ ኣለና። ተመስገን፣ ንዓቢ ምሕረትካ ኣፍልጦ ንህብ ኣለና። ላባዲና ማካቶ ራባዲና ማሻዳ ላባና ማሳ። ምሕረቱ ንዘለኣለም ይነብር እሞ ኣመስግንዎ። ነዚ ዝቕጽል ምሕረትካ ተመስገን። ተመስገን፣ ዕድል ስለ ዝሃብካና ነመስግነካ ኣለና። ሕጂ እውን ንዛረቦ ኣለና፣ ኣፍልጦ ንህብ ኣለና። ምሕረትካ ዓቢ እዩ ኣብ ዝበልናዮ ንብዙሓት ምሕረት ስለ ትገብር ተመስገን። ንብዙሓት ናብዚ ደገ እዚ ስለ ትስሕብ ነመስግነካ ኣለና። ናብዚ ጸጋ እዚ ስለ ትስሕብ፣ እዚ ዝተገልጸ ጸጋ ነመስግን ኣለና። ሃሌሉያ፣ ሃሌሉያ። ጸጋ ኣምላኽ ተገሊጹ እሞ ንኹሉ ሰብ ምድሓን ኣምጺኡ። ሎሚ ብዙሓት ናብዚ ምድሓን እዚ ክመጹ ንምሕረትካ ንነግር ኣለና። ሃሌሉያ። ንዓና ዝመሓርካ ኣምላኽ ሕጂ እውን ምሕረትካ፣ ሕጂ እውን ምሕረትካ ንብል ኣለና። ኣብ ኩሉ ፍጥረት ሰብ ምሕረትካ፣ ኣብ ህዝብናን ኣብ ዓሌትናን ምሕረትካ ኣይተወደአን። ምሕረትካ ኣይተወደአን። ሃሌሉያ፣ ሃሌሉያ። ተመስገን። ንቓልካ ትተግህ ኣምላኽ ክብሪ ንህበካ ኣለና። ሎሚ ነቲ ዝበልካዮ ክትፍጽሞ እዛ መዓልቲ እዚኣ ንመዘከርታ ትኹን ብሽም የሱስ ክርስቶስ። ሃሌሉያ፣ ሃሌሉያ። ከምዚ ክንሓስብ ኢና፣ ከምቲ ሓረስታይ ኩሉ ግዜ ክዘርእ ዘይነብር፣ ሎሚ ንዓና ኸኣ እቲ ኩሉ ዝተዘርአ፣ ዝተዘርአ ጸሎት፣ ዝተዘርአ ቃል ኩሉ ናይ ሃርቨስት ግዜ ክኾነልና፣ ናይ እቶት ግዜ ክኾነልና፣ ናይ ዓጺድ ግዜ ክኾነልና፣ ክንምስክር ኣምላኽና እዚ ገይሩ እዩ ክንብል ሎሚ ብንብዓት ዝተዘርአ ብዕልልታ ክዕጸድ እዚ ንብል ኣለና ጎይታ ብሽም ኢየሱስ ክርስቶስ። ዓመታት ዝተዘርአ ዝሃብካና ቃል ተስፋ ሎሚ ሃርቨስት ዝኾነሉ፣ እቶት ዝኣትወሉ፣ እንዳኣትና ሒዝና ንኣትወሉ፣ ብዕልልታ ንኣትወሉ ክኸውን ብሽም የሱስ ንጽሊ ኣለና። ብሓይሊ ክንግለጽ ንጽሊ ኣለና። እስኻ ንብርሃንና ተድምቖ ኢኻ እሞ ሎሚ ማንም ዘይክውሎ ብርሃን፣ ጸልማት ዘይሕዞ ብርሃን፣ ንብዙሓት ዘብርህ ብርሃን፣ ንብርሃንና ኣድምቆ። ንብርሃንና ኣድምቆ፣ ንብርሃንና ኣድምቆ። ርእስና ፖዚሽን ንገብር ኣለና። ሃሌሉያ፣ ሃሌሉያ። ከምቲ ወርሕስ ናታ ብርሃን የብላን፣ ኣብ ጸሓይ ብዝረኣየቶ መጠን ግን ረፍሌክት ትገብር። ሎሚ ንዓኻ ብምርኣይ ብርሃንና ይድመቕ፣ ብርሃንና ይድመቕ። ንብዙሓት ዘብርህ ብርሃን ሎሚ ይድመቕ ብሽም የሱስ ክርስቶስ። ኣብ ህይወት ነፍሲ ወከፍና ሎሚ ናባኻ ዝጥምቱ የንጸባርቑ። ምንጽብራቕ ይኹን በኢየሱስ ስም። ምንጽብራቕ ይኹን። ሃሌሉያ፣ ሃሌሉያ። ማንም ኣሉ ዘይብሎ ምንጽብራቕ ይኹን። ንብዙሓት ንምድሓን ዝኸውን ብርሃን ይድመቕ ብሽም የሱስ ክርስቶስ። ራዳና ማሻ ክራባዲና ማሴኬ ዴሬቦሳ ሬባዳና ማሻ ካንዳራባሳ። ኢድካ ተድሕን እያ። ሎሚ እውን ኢድካ ንምድሓን ሓጻር ኣይኮነትን። እግዚኣብሔር ኣቦ ንጽሊ ኣለና። ድሒንና ስቕ ስለ ዘይትብል፣ ብኣና ሓሊፍካ ስለ ትሰርሕ፣ ንብርሃንና ኣድሚቕካ፣ ንዕቤትና ወሲኽካ፣ ሎሚ ከም ሰራዊት ስለ ዘተሳእና ተመስገን። ነመስግነካ ኣለና ጎይታ ብሽም የሱስ ክርስቶስ። እዚ ዝቐነናዮ ቅነ ካብ ሓይሊ ናብ ሓይሊ ስለ ዘስግረና ተመስገን። ተመስገን ጎይታ። ሃሌሉያ። ሕጂ ናይ ምግላጽ ሰዓት ስለ ዝኾነ ነመስግነካ ኣለና። ጎይታሲ ምስ ጾመ ምስ ጸለየ ብሓይሊ ተመሊሱ እሞ ሎሚ ብሓይሊ ምግላጽ ይኹን ብሽም ኢየሱስ ክርስቶስ፣ በኢየሱስ ክርስቶስ ስም። ሃሌሉያ፣ ሃሌሉያ፣ ሃሌሉያ። ራባዳና ማሻክ ራባዲና ማንቶ ራባዲ ላባጋና ማሳ ሬካዳና ማሼኬ ዴሌቦሳ። በዛ መዓልቲ እዚኣ ሓይሊ ይሕለፍ። ምብርታዕ ይኹን ብሽም ኢየሱስ ክርስቶስ። ምብርታዕ ይኹን ብሽም ኢየሱስ ክርስቶስ። ሃሌሉያ፣ ሃሌሉያ። ኦራባዲና ማሼዴሌ ቤዴሌ ቦራባጋዲና ማሳ። ኣምላኽና ኣብ ስራሕ እዩ ዘሎ። ኣሜን። ኣብ ስራሕ ኣሎ። ሃሌሉያ፣ ሃሌሉያ። ከምዚ ከኣ ኢልና ኣሎ፣ በቲ ዝተዋህበና ክንጽሊ ስለ ደለና። እኖ ሓድሽ ነገር ክገብር እየ፣ ሕጂ ትበቁል ኣላ ኢሉ። እቲ ናይ ቀደም ከይንዝክር፣ ብናይ ቀደም ክብሪ ከይንመላለስ፣ ብናይ ቀደም ሽግር ኣብኡ ከይንተሓዝ፣ ሎሚ እንታይ ኢሉ? እቲ ናይ ቀደም ኣይትዘክሩ። ሃሌሉያ። ሎሚ ሕሉፍና ዝጠለፈና ኩሉ እንዳረገጽና ምውጻእ ይኹን። እንድሕር ክብሪ ነይሩ እቲ ዝሓለፈ፣ ሎሚ ካብኡ ዝበልጽ ክብሪ ኣሎ። ሽግር እንተ ነይሩ ኸኣ ሎሚ ምጥሓስ ኣሎ፣ ምሕያል ኣሎ። በቲ ናይ ቀደም ዝተመላለስናዮ ሎሚ በቃ ንብል ኣለና። ሎሚ ሓድሽ ነገር እገብር ኣለኹ ይብል ኣሎ። እቲ ከም ቃሉ ዝኾነ ኣምላኽና ሓድሽ ነገር ይገብር ኣለኹ። ሃሌሉያ! ሓድሽ ነገር ኣሎ። ሓድሽ ነገር ኣሎ። ኣብ ሓደ ከረን ምዛር በቃ ዝበለ ኣምላኽ ሎሚ ሓድሽ ነገር ኣሎ። ሙቭ ክንገብር ሓድሽ ነገር ኣለዎ። ሃሌሉያ! ሃሌሉያ! ኣብ ሕዝቅኤል ከምዚ ዝብል ቃል ኣሎ። እቲ ማይ ካብቲ መቕደስ ዝወፅእ ዝነበረ ማይሲ እሱ ዝኣተዎ ዘበለ ኩሉ ከም ዝጠዓየ፣ ዓሳታት ኣብቲ ሩባ ከም ዝተረኸቡ፣ እቲ ኦም ድማ ሓድሽ ፍረ፣ በብወርሑ ሓድሽ ፍረ ይፈሪ ከም ዝነበረ፣ ሎሚ ብሽም የሱስ ክርስቶስ እዚ ማይ እዚ ዝኣተዎ ዘበለ ሓድሽ ፍረ፣ ሓድሽ ፍረ ብሽም ኢየሱስ ክርስቶስ። ወዲ ኣምላኽ ዝኣተዎ ዘበለ ሓድሽ ነገር፣ ሓድሽ ነገር ይኹን። እቲ ማይ ዝኣተዎ ዘበለ ከም ዝጠዓየ ኣብ ኩሉ ሸነኽ ምጥዓይ ይኹን፣ ኣብ ህይወት ምጥዓይ ይኹን፣ ኣብ ምድሪ ምጥዓይ ይኹን ብሽም ኢየሱስ ክርስቶስ። ዝኣተዎ ዘበለ፣ ኢየሱስ ዘለዎ ዘበለ ምጥዓይ ይኹን። ሃሌሉያ፣ ሃሌሉያ። ኢየሱስ ኣብ ህይወትና ኣትዩ። ኣሜን። እቲ ካብቲ መቕደስ ዝፈስስ ዝነበረ ማይ እዩ እቲ ምንጪ ምጥዓይ ነይሩ። ብኹሉ ወሰን ወሰን ዝነበረ ኣእዋም ኩሉ ፍረ ከም ዝፈረየ፣ ብሓጋይ ብክረምቲ በብወርሑ ይፈሪ ከም ዝነበረ ሎሚ ፍረ ይኹን ብሽም የሱስ ክርስቶስ። ሃሌሉያ። የሱስ ክርስቶስ ጎይታ እዩ። ብመዝሙር ክንቅጽል ኢና። ሃሌሉያ። ኢየሱስ ጎይታ እዩ። ሃሌሉያ። ንእግዚኣብሔር ሓቢርና ከነምልኾ ኢና። ኣሜን። ክንደይ ኣለኹም ኣብ ማእከልና? ሃሌሉያ። እግዚኣብሔር ብኽብሪ ክረኸበኩም ናፊቕኩም ጸሚእኩም ዝመጻኹም፣ ሃሌሉያ። ክንደይ ኣለኹም? ኣቦ፣ ብናትካ ህላውነት፣ ብናትካ ሓይሊ፣ ብናትካ ክብሪ ተረኸበኒ ኢልኩም ዝመጻኹም፣ ሃሌሉያ። ኣሕዋተይ፣ እግዚኣብሔር ኣብ ማእከልና ኣሎ። ኣሜን። ናብ ዘይርዳእኩም ዳይሜንሽን ክወስደኩም እግዚኣብሔር ኣብ ማእከልና ኣሎ። ሃሌሉያ፣ ሃሌሉያ። ኣብ ቃል ኣምላኽ ሲ፣ ሃሌሉያ፣ ኢየሱስ ክርስቶስ ሓደ ነገር ኢልዎም ንሃዋርያ። ሃሌሉያ። ኣነ ንዓኻትኩም ኢልዎም ኣብ ዘይጸዓርኩምሉ ክትዓጽዱ ለኣኽኩኹም። ካልኦት ዝጸዓርሉ ንስኻትኩም ኣብቲ ጻዕሮም ኣተኹም ኢልዎ። ሃሌሉያ። ኣነ ንዓኻትኩም ኣብ ዘይጸዓርኩምሉ ክትዓጽዱ ለኣኽኩኹም። ሃሌሉያ። ኣሕዋተይ፣ ንሃዋርያት እኳ ኣብ ዓጺድ ኢኹም ኣርኪብኩም እንድሕር ተባሂሎምሲ፣ ንሕና ግዳ ክንደይ ግዳ፣ ክንደይ ግዳ። ሃሌሉያ ኣሕዋተይ፣ ሃሌሉያ። ኣብቲ ባዕሉ ክርስቶስ ዝዘርኦ ዘርኢ፣ ኣብቲ ክርስቶስ ብጻዕሩ፣ ሃሌሉያ፣ ኣብቲ ክርስቶስ ዋጋ ዝኸፈለሉ፣ ሃሌሉያ፣ ክንደይ ደኣ ንሕና ኣብቲ ዓጺድ ዘይንኣቱ ኣሕዋተይ። ሃሌሉያ፣ ሃሌሉያ፣ ኣሜን። እግዚኣብሔር፣ ሃሌሉያ፣ ሎሚ ካብቲ እትጽልይዎ፣ ካብቲ ዝጾምናሉ ንላዕሊ ኣሕዋተይ፣ ካብቲ ኣብ ቅድሚ ኣምላኽ ዝቐረብናሉ ንላዕሊ፣ ሃሌሉያ፣ እግዚኣብሔር ብኣዝዩ ዝለዓለ ነገር ክራኸበና ይደሊ ኣሎ። ሃሌሉያ። በቲ መለኮታዊ ሓይሊ፣ ሃሌሉያ፣ ከምቲ ሃብቲ ክብሩ፣ ሃሌሉያ፣ ከም ምልኣቱ፣ ሃሌሉያ፣ ኣብ ኤፌሶን ከምኡ እዩ ተጻሒፉ ዘሎ። ግናኸ ከምቲ ኣባና ዝገብር ሓይሊ፣ ካብቲ ንሕና እንልምኖን እንሓስቦን ዘበለ እምብዛ ኣዕዚዙ። ሃሌሉያ። እስከ ሓደ ነገር ንበል ኣሕዋተይ። ኣቦ ብዝጸለኽዎ ጥራይ ኣይትራኸበኒ። ሃሌሉያ። በቲ ናትካ ዝኾነ፣ ሃሌሉያ፣ ሰማያዊ ምኽሪ፣ ሃሌሉያ፣ ሰማያዊ ሓሳብ፣ ሃሌሉያ፣ ካብ ድሌተይ ወጻኢ፣ ሃሌሉያ፣ ካብ ሓሳበይ ወጻኢ፣ ሃሌሉያ፣ ካብ ምኽረይ ወጻኢ፣ ሃሌሉያ፣ ካብ ናተይ ሊሚቴሽን ንላዕሊ፣ ሃሌሉያ፣ እግዚኣብሔር ብኽብሪ፣ ሃሌሉያ፣ እግዚኣብሔር ብሓይሊ፣ ሃሌሉያ፣ ሃሌሉያ። ኦ ኢየሱስ። ራንዳላባጋሳ ፕራጃላባጋዳላባጋሲ ሬዴሌቤጋሳ ፕሮዳላባጋሳ ፕሮጄሌቤጋንዳ። ብኸምኡ ኣብ ዘይጸዓርኩሉ ምእታው ስለ ዝኾነለይ፣ ሃሌሉያ። ብኸምኡ ሰማያዊ ክብሪ ተኻፋሊት ስለ ዝኾንኩ፣ ሃሌሉያ። ንስኻ ዝጸዓርካሉ፣ ንስኻ ዝረሃጽካሉ፣ ንስኻ ዋጋ ዝኸፈልካሉ፣ እሞ ኣብ ሰማያት ዝተቐበልካዮ ክብሪ፣ ሃሌሉያ፣ ንዓይ ስለ ዝሃብካኒ ተመስገን። በዚ ክብሪ እዚ ክትራኸበኒ ስለ ዝፈተኻ ተመስገን። በዚ ክብሪ እዚ ክትበጽሓኒ ስለ ዝፈተኻ ተመስገን። ሃሌሉያ። ሃሌሉያ። የሱስ ተመስገን፣ ተመስገን። እስኪ ከናፍርኩም ምስጋና ይመላእ ኣሕዋተይ። ሃሌሉያ። ኦ፣ ኣቦ ፍቕርኻ ካብ ሓሳባትና ንላዕሊ እዩ እግዚኣብሔር። ካብ ፍልጠትና፣ ሃሌሉያ፣ ንላዕሊ እዩ። ሃሌሉያ። ንፍልጠት ሓለፍ ትብላ ፍቕሪ ኣፍቂርካና ኢኻ። ሃሌሉያ። ኦ፣ ብምሉእ ልበይ መታን ከምልኸካ፣ ጾረይ ጺርካ ሓራ ጌርካኒ ኢኻ። ብምሉእ ሓይለይ መታን ከምልኸካ፣ ኣርዑተይ ጺርካ ሓራ ጌርካኒ ኢኻ። ብምሉእ ልበይ፣ ብምሉእ ልበይ መታን ከምልኸካ፣ ጾረይ ጺርካ፣ ጾረይ ጺርካ ሓራ ጌርካኒ ኢኻ። ብምሉእ ሓይለይ፣ ብምሉእ ሓይለይ መታን ከምልኸካ፣ ኣርዑተይ ጺርካ፣ ኣርዑተይ ጺርካ ነጻ ጌርካኒ ኢኻ። ብምሉእ ልበይ፣ ብምሉእ ልበይ መታን ከምልኸካ፣ ጾረይ ጺርካ፣ ጾረይ ጺርካ ሓራ ጌርካኒ ኢኻ። ብምሉእ ሓይለይ፣ ብምሉእ ሓይለይ መታን ከምልኸካ፣ ኣርዑተይ ጺርካ፣ ኣርዑተይ ጺርካ ነጻ ጌርካኒ። ኧረ ብምሉእ ልበይ፣ ብምሉእ ልበይ መታን ከምልኸካ፣ ጾረይ ጺርካ፣ ጾረይ ጺርካ ሓራ ጌርካኒ ኢኻ። ብምሉእ ሓይለይ፣ ብምሉእ ሓይለይ መታን ከምልኸካ፣ ኣርዑተይ ጺርካ፣ ኢኻ። ኣነ መን እየ? ቤተይከ እንታይ እያ? ኣነ መን እየ? ቤተይከ እንታይ እያ? ኣነ መን እየ? ቤተይከ እንታይ እያ? ኣነ መን እየ? ቤተይ፣ ኧረ ኣነ፣ ኣነ መን እየ? ቤተይከ እንታይ እያ? ኣነ መን እየ? ቤተይከ እንታይ እያ? እንተ ዘይተጽድቐኒ፣ እንተ ዘይተጽርየኒ፣ እንተ ዘይትቕድሰኒ፣ እንታይ ምኾንኩ ነይረ? እንተ ዘይተጽድቐኒ፣ እንተ ዘይተጽርየኒ፣ እንተ ዘይትቕድሰኒ፣ እንታይ ምኾንኩ ነይረ? ግናኸ መንፈስካ ኣብ ልዕለይ ዓዚዙ፣ ዓዚዙ ህይወተይ ቀይሩ፣ እወ ንታሪኸይ ቀይሩኒ፣ ጽድቂ መንነተይ። ግናኸ መንፈስካ ኣብ ልዕለይ ዓዚዙ፣ ዓዚዙ ህይወተይ ቀይሩ፣ እወ ንታሪኸይ ገይሩኒ፣ ጽድቂ መንነተይ። ግናኸ መንፈስካ ኣብ ልዕለይ ፈሲሱ፣ ዓዚዙ ህይወተይ ቀይሩ፣ እወ ንታሪኸይ ገይሩኒ፣ ጽድቂ መንነተይ። ኣቦ ኮይንካኒ ኢኻ፣ ተመስገን፣ ተመስገን። ፍቕሪ ኮይንካኒ ኢኻ፣ ተመስገን፣ ተመስገን። ምሕረት ኮይንካኒ ኢኻ፣ ተመስገን፣ ተመስገን። እንታይ ኣሎ ዝጎደለካ? ተመስገን፣ ተመስገን። ኣቦ ኮይንካኒ ኢኻ፣ ተመስገን፣ ተመስገን። ፍቕሪ ኮይንካኒ ኢኻ፣ ተመስገን፣ ተመስገን። ምሕረት ኮይንካኒ ኢኻ፣ ተመስገን፣ ተመስገን። እንታይ ኣሎ ዝጎደለካ? ተመስገን፣ ተመስገን። ኣቦ ኮይንካኒ ኢኻ፣ ተመስገን፣ ተመስገን። ፍቕሪ ኮይንካኒ ኢኻ፣ ተመስገን፣ ተመስገን። ምሕረት ኮይንካኒ ኢኻ፣ ተመስገን፣ ተመስገን። ይኣኽለኒ በቃ። ተመስገን፣ ተመስገን። ተመስገን፣ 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 ተመስገን። ተመስገን፣ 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 ተመስገን። ተመስገን፣ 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 ተመስገን። ኣመስግንዎ። ተመስገን፣ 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 ተመስገን። ኣቦ ኮይንካኒ ኢኻ። ተመስገን፣ ተመስገን። ፍቕሪ ኮይንካኒ ኢኻ። ተመስገን፣ ተመስገን። ምሕረት ኮይንካኒ ኢኻ። ተመስገን፣ ተመስገን። እንታይ ኣሎ ዝተረፈካ? ተመስገን፣ ተመስገን። ኣቦ ኮይንካኒ ኢኻ። ተመስገን፣ ተመስገን። ፍቕሪ ኮይንካኒ ኢኻ። ተመስገን፣ ተመስገን። ምሕረት ኮይንካኒ ኢኻ። ተመስገን፣ ተመስገን። ይኣኽለኒ በቃ። ተመስገን፣ ተመስገን። ተመስገን፣ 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 ተመስገን። ተመስገን፣ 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 ተመስገን። ኣመስግንዎ። ተመስገን፣ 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 ተመስገን። ተመስገን፣ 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 ተመስገን። ሃሌሉያ። ሃሌሉያ። ፍቕርኻዩ ቀይርዎ ንህይወተይ፣ ምሕረትካዩ ለዊጥዎ ንታሪኸይ። ፍቕርኻዩ ቀይርዎ ንህይወተይ፣ ምሕረትካዩ ለዊጥዎ። ኧረ ፍቕርኻ፣ ፍቕርኻ ፍቕርኻዩ ቀይርዎ ንህይወተይ፣ ምሕረትካዩ ለዊጥዎ። ኧረ ፍቕርኻ፣ ፍቕርኻዩ ቀይርዎ ንህይወተይ፣ ምሕረትካዩ ለዊጥዎ። እወ ፍቕርኻ፣ ፍቕርኻዩ ቀይርዎ ንህይወተይ፣ ምሕረትካዩ ለዊጥዎ ንታሪኸይ። ፍቕርኻዩ ቀይርዎ ንህይወተይ፣ ምሕረትካዩ ለዊጥዎ ንታሪኸይ። ተመስገን፣ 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 ተመስገን። ተመስገን፣ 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 ተመስገን። እስኪ ኣመስግንዎ። ተመስገን፣ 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 ተመስገን። ተመስገን፣ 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 ተመስገን። ፍቕርኻዩ ቀይርዎ ንህይወተይ፣ ምሕረትካዩ ለዊጥዎ ንታሪኸይ። ፍቕርኻዩ ቀይርዎ ንህይወተይ፣ ምሕረትካዩ ለዊጥዎ ንታሪኸይ። ፍቕርኻዩ ቀይርዎ ንህይወተይ፣ ምሕረትካዩ ለዊጥዎ ንታሪኸይ። ፍቕርኻ፣ ፍቕርኻዩ ቀይርዎ ንህይወተይ፣ ምሕረትካዩ ለዊጥዎ ንታሪኸይ። ተመስገን፣ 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 ተመስገን። ተመስገን፣ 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 ተመስገን። ተመስገን፣ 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 ተመስገን። ተመስገን፣ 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 ተመስገን። ብፍቕሪ ዝጥምታ ኣዒንቲ ኣለዋኻ፣ ብምሕረት ዝጥምታ ኣዒንቲ ኣለዋኻ፣ ብፍቕሪ ዝጥምታ ኣዒንቲ ኣለዋኻ፣ ብምሕረት ዝጥምታ ኣዒንቲ ኣለዋኻ፣ ብፍቕሪ ዝጥምታ ኣዒንቲ ኣለዋኻ፣ ብምሕረት ዝጥምታ ኣዒንቲ ኣለዋኻ፣ ብፍቕሪ ዝጥምታ ኣዒንቲ ኣለዋኻ፣ ብምሕረት ዝጥምታ ኣዒንቲ ኣለዋኻ። ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ዘይትጥንጥን ዘይትድርቢ ኣቦ እንዲኻ፣ ኣቦ ፍቕሪ፣ ዘይትጥንጥን ዘይትድርቢ ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ኣቦ እንዲኻ፣ ኣቦ ፍቕሪ፣ ዘይትጥንጥን ዘይትድርቢ ኣቦ እንዲኻ፣ ኣቦ ፍቕሪ፣ ዘይትጥንጥን ዘይትድርቢ ኣቦ እንዲኻ፣ ኣቦ ፍቕሪ። እስኪ ኣምልኽዎ፣ ሃሌሉያ። ኣስተማቕርዎ እስኪ ፍቕሪ ኣምላኽ፣ ሃሌሉያ። ምሕረት ኣምላኽ፣ ሃሌሉያ። ተጺረየ ብፍቕርኻ፣ ተጺረየ ብምሕረትካ፣ ተጺረየ ብለውሃትካ፣ ተጺረየ ብኣባትነትካ፣ ተጺረየ ብፍቕርኻ፣ ብምሕረትካ፣ ተጸይረ ብለውሃትካ፣ ተጸይረ ብኣባትነትካ፣ ተጸይረ ብፍቕርኻ፣ ተጸይረ ብምሕረትካ፣ ተጸይረ ብለውሃትካ፣ ተጸይረ ብኣባትነትካ፣ ተጸይረ ብፍቕርኻ፣ ተጸይረ ብምሕረትካ፣ ተጸይረ ብለውሃትካ፣ ተጸይረ ብኣባትነትካ፣ ተጸይረ ብምሕረትካ፣ ተጸይረ ብምሕረትካ፣ ተጸይረ ብለውሃትካ፣ ተጸይረ ብኣባትነትካ፣ ተጸይረ ብፍቕርኻ፣ ተጸይረ ብምሕረትካ፣ ተጸይረ ብለውሃትካ፣ ተጸይረ ብኣባትነትካ። ሃሌሉያ፣ ሃሌሉያ፣ ባወራው ኣያልቅም ቸርነቱ፣ ፍቅሩ፣ ርህራሄው፣ ምሕረቱ። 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 አልሰማችሁም ወይ ሁሉን ቻይነቱ፣ ስለ ምሕረቱ ደሞ ደግነቱ? አላያችሁም ወይ እግዚአብሔርነቱ፣ ስለ ምሕረቱ ደሞ ቸርነቱ? እንደ እግዚአብሔር ያለ፣ እንደ አምላኬ ያለ፣ እደነቃለሁ በምድር ስለሌለ። እንደ እግዚአብሔር ያለ፣ እንደ አምላኬ ያለ፣ እደነቃለሁ በምድር ስለሌለ። አምላኬ የሚስተካከለው ማነው? ጌታዬ የሚስተካከለው ማነው? በጣም እገረማለሁ፣ እኔ በፍቅሩ እገረማለሁ፣ እኔ በክብሩ እገረማለሁ፣ እኔ በኃይሉ እገረማለሁ፣ በጣም እገረማለሁ፣ ኦ እገረማለሁ። እግዚኣብሔር ከነምልኾ ኢና። ኣሜን። እተን ዝጾራኹም ኣእዳው ኣይደኽማን እየን። ኣሜን። እተን ዝሓዛኹም ኣእዳው ኣይስልክያን እየን። ሃሌሉያ። ክሳዕ መወዳእታ። ኣሜን። ክሳዕ መወዳእታ። ሃሌሉያ። እግዚኣብሔር ክጾረና እዩ። ኣሜን። ከሳግረና እዩ። ሃሌሉያ። ከብጽሓና እዩ። ሃሌሉያ። ናብ ዓወት፣ ሃሌሉያ፣ ከሳግረና እዩ። ኣሜን። ብሓቂ እየ ዝብለኩም ኣሕዋተይ፣ ቀሊል ዋጋ ኣይኮነን ተኸፊልልና። ሃሌሉያ። ቀሊል ጻዕሪ ኣይኮነን ጎይታ ጽዒርልና ኣሕዋተይ። ሃሌሉያ። ሓጢኣት ከጥፍኦ ዝኽእል መንነት ኣይኮነን ዘለና ኣሕዋተይ። ሃሌሉያ። ሞት ከጥፍኦ ዝኽእል ህይወት ኣይኮነን ዘለና ኣሕዋተይ። ሃሌሉያ። እታ ንሕና እተቐበልናያ ህይወት ልዕሊ ሓጢኣት እያ፣ ልዕሊ ሞት እያ፣ ልዕሊ መርገም እያ፣ ልዕሊ ኩነኔ እያ። ሃሌሉያ። ኣሜን። ኣምላኻዊት ዝኾነት ህይወት ኢኹም ተቐቢልኩም ኣሕዋተይ። ሃሌሉያ። ብኽብሪ ጀሚርና ብኽብሪ ክንውድእ ኢና። ሃሌሉያ። ብሓይሊ ጀሚርና ብሓይሊ ክንውድእ ኢና። ሃሌሉያ። ኢየሱስ ኢልና ጀሚርና ኢየሱስ ኢልና ክንውድእ ኢና። ሃሌሉያ። ናህና መጻኢ ውሑስ እዩ። ሃሌሉያ። ብዛዕባ መጻኢና ኣይንፈርሕን ኢና። ሃሌሉያ። መጻኢ እንታይ ክኸውን እዩ ኣይብልን እየ። ሃሌሉያ። ዝሓዝክዎ ስለ ዝፈልጥ። ሃሌሉያ። ዘለኒ ስለ ዝፈልጥ። ሃሌሉያ። ትምክሕተይ ስለ ዝኾነ እግዚኣብሔር፣ እምባይ ጸግዐይ ስለ እግዚኣብሔር ኣሕዋተይ። ሃሌሉያ። ኣነ ዝሓዝክዎ ህይወት ሰይጣን ከጥፍኦ ዝኽእል ህይወት ኣይኮነን። ሃሌሉያ። ሰይጣን ንኣምላኽ ኣየጥፍኦን እዩ ኣሕዋተይ። ሰይጣን ንኣምላኽ ኣየጥፍኦን እዩ። ሃሌሉያ። ሓጢኣት ንኣምላኽ ኣየጥፍኦን እዩ ኣሕዋተይ። ሃሌሉያ። ብእግዚኣብሔር ምካሕ። ሃሌሉያ። ቀርነይ፣ ሃሌሉያ፣ ብእግዚኣብሔር ልዕል የብል። ሃሌሉያ። እስኪ ከምኡ በሉ። ሃሌሉያ። ዝሓዝክዎ ጎደና፣ ሃሌሉያ፣ ጎደና ዓወት እዩ። ሃሌሉያ። ዝጀመርክዎ መገዲ፣ ሃሌሉያ፣ መገዲ ዓወት እዩ። ሃሌሉያ። ብኽብሪ ጀሚረ ብኽብሪ እየ ዝውድእ። ሃሌሉያ። መፈጸምታይ ክብሪ እዩ። ሃሌሉያ። መፈጸምታይ ክብሪ እዩ። ሃሌሉያ። መፈጸምታይ ዓወት እዩ። ሃሌሉያ። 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 ዕልልታ፣ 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 ዕልልታ ንእግዚኣብሔር። ሃሌሉያ። ሰይ። ጎደናይ ኮይኑሎ ካብ ክብሪ ናብ ክብሪ፣ ክብርታቱ ኩሉ እናገረመኒ፣ ዘይተጸበኽዎ እንዳተጓነፈ የንብረኒ ኣሎ ዓወት ተኸቢበ። ጎደናይ ኮይኑሎ ካብ ክብሪ ናብ ክብሪ፣ ክብርታቱ ኩሉ እናገረመኒ፣ ዘይተጸበኽዎ እንዳተጓነፈ የንብረኒ ኣሎ ዓወት። ኧረ ጎደናይ፣ ጎደናይ ኮይኑሎ ካብ ክብሪ ናብ ክብሪ፣ ክብርታቱ ኩሉ እናገረመኒ፣ ዘይተጸበኽዎ እንዳተጓነፈ የንብረኒ ኣሎ ዓወት። ኧረ ጎደናይ በሉ፣ ጎደናይ ኮይኑሎ ካብ ክብሪ ናብ ክብሪ፣ ክብርታቱ ኩሉ እናገረመኒ፣ ዝረኣኽዎ እንዳተጓነፈ የብረኒ ኣሎ ዓወት ተኸቢበ። ዓወት ናተዩ፣ ዓወት ናተይ፣ ዓወት ናተዩ፣ ዓወት ናተይ፣ ዓወት ናተዩ፣ ዓወት ናተይ፣ ዓወት ናተዩ፣ ኧረ ዓወት፣ ዓወት ናተዩ፣ ዓወት ናተይ፣ ዓወት ናተዩ፣ ዓወት ናተይ፣ ዓወት ናተዩ፣ ዓወት ናተይ፣ ዓወት ናተዩ፣ ዓወት ናተይ። ጎደናይ ኮይኑሎ ካብ ክብሪ ናብ ክብሪ፣ ክብሪታቱ ኩሉ እናገረመኒ፣ ዝተጸበኽዎ እንዳተጓነፈ የብረኒ ኣሎ ዓወት። ኣነ ጎደናይ፣ ጎደናይ ኮይኑሎ ካብ ክብሪ ናብ ክብሪ፣ ክብሪታቱ ኩሉ እናገረመኒ፣ ዝተጸበኽዎ እንዳተጓነፈ የብረኒ ኣሎ ዓወት ተኸቢበ። ዓወት ናተዩ፣ ዓወት ናተይ፣ ዓወት ናተዩ፣ ዓወት ናተይ፣ ዓወት ናተዩ፣ ዓወት ናተይ፣ ኣውጅዎ እስከ ዝቓል፣ ሃሌሉያ። ዓወት ናተይ፣ ኣውጅዎ፣ ኣውጅዎ፣ ኣውጅዎ። በልዎ ህዝቢ ኣምላኽ፣ ሃሌሉያ። ዓወት ናተይ፣ ዓወት ናተዩ፣ ዓወት ናተይ፣ ዓወት ናተዩ፣ ዓወት ናተይ። ምስጋና፣ ምስጋና፣ ምስጋና ኮይኑ፣ ምስጋና፣ ምስጋና መሊእዎ ንቤተይ። ምስጋና፣ ምስጋና፣ ምስጋና ኮይኑ ደንበይ። ምስጋና፣ ምስጋና መሊእዎ ንቤተይ። ዕልልታ፣ ዕልልታ፣ ዕልልታ ኮይኑ ደንበይ። ዕልልታ፣ ዕልልታ መሊእዎ ንቤተይ። ዕልልታ፣ ዕልልታ፣ ዕልልታ ኮይኑ ደንበይ። ዕልልታ፣ ዕልልታ መሊእዎ ንቤተይ። ዓወት ናተዩ፣ ዓወት ናተይ፣ ዓወት ናተዩ፣ ዓወት ናተይ፣ ዓወት ናተዩ፣ ዓወት ናተይ፣ ዓወት ናተዩ፣ ዓወት ናተይ። ምስጋና፣ ምስጋና፣ ምስጋና ኮይኑ፣ ምስጋና፣ ምስጋና መሊእዎ ንቤት። ምስጋና፣ ምስጋና፣ ምስጋና ኮይኑ ደንበይ። ምስጋና፣ ምስጋና መሊእዎ ንቤተይ። ዓወት ናተዩ፣ ዓወት ናተይ፣ ዓወት ናተዩ፣ ዓወት ናተይ፣ ዓወት ናተዩ፣ ዓወት ናተይ፣ ዓወት ናተዩ፣ ዓወት ናተይ። ሃሌሉያ። ናይ ጻድቕ መንገዲ ከም ብርሃን ወገግታ፣ ፍጹም መዓልቲ ክሳዕ ዝኸውን እናወሰኸት ክትበርህ። ናይ ጻድቕ መንገዲ ከም ብርሃን ወገግታ፣ ፍጹም መዓልቲ ክሳዕ ዝኸውን እናወሰኸት ክትበርህ። ናይ ጻድቕ መንገዲ ከም ብርሃን ወገግታ፣ ፍጹም መዓልቲ ክሳዕ ዝኸውን እናወሰኸት ክትበርህ። ናይ ጻድቕ መንገዲ ኮይኑ ኣሎ መንገዳ፣ ፍጹም መዓልቲ ክሳዕ ዝኸውን እናወሰኸት ክትበርህ። ዓወት ናተዩ፣ ዓወት ናተይ፣ ዓወት ናተዩ፣ ዓወት ናተይ፣ ዓወት ናተዩ፣ ዓወት ናተይ፣ ዓወት ናተዩ፣ ተጸቢኻዮ። እናወሰኸ ዝኸይድ ክብሪ ኣዕቢኻኒ፣ ናይ መንፈስካ ሓይሊ። ዓወት ናተይ እዩ፣ ዓወት ናተይ። ዓወት ናተይ እዩ፣ ዓወት ናተይ፣ ዓወት ናተይ እዩ፣ ዓወት ናተይ። ዓወት ናተይ እዩ። ዓወት ናተይ። ዓወት ናተይ እዩ። ዓወት ናተይ፣ ዓወት ናተይ እዩ፣ ዓወት ናተይ። ሃሌሉያ። እስኪ ዓወት ናተይ ትበሉ። ዓወት ናተይ። ዓወት ናተይ። ሃሌሉያ። ኢየሱስ ብዬ ጀምሬዋለሁ፣ ኢየሱስ ብዬ ጨርሰዋለሁ። ኢየሱስ ብዬ ጀምሬዋለሁ፣ ኢየሱስ ብዬ ጨርሰዋለሁ። ጀምሬያለሁ ደስ እያለኝ፣ እጨርሳለሁ ደስ እያለኝ። ጀምሬያለሁ ደስ እያለኝ፣ እጨርሳለሁ ደስ እያለኝ። እስከ አውጁ። ኢየሱስ ብዬ ጀምሬዋለሁ፣ ኢየሱስ ብዬ ጨርሰዋለሁ። ኢየሱስ ብዬ ጀምሬዋለሁ፣ ኢየሱስ ብዬ ጨርሰዋለሁ። ጀምሬያለሁ ደስ እያለኝ፣ እጨርሳለሁ ደስ እያለኝ። ጀምሬያለሁ ደስ እያለኝ፣ እጨርሳለሁ ደስ እያለኝ። ኢየሱስ ብዬ ጀምሬዋለሁ፣ ኢየሱስ ብዬ ጨርሰዋለሁ። ኢየሱስ ብዬ ጀምሬዋለሁ፣ ኢየሱስ ብዬ ጨርሰዋለሁ። ጀምሬያለሁ ደስ እያለኝ፣ እጨርሳለሁ ደስ እያለኝ። ጀምሬያለሁ ደስ እያለኝ፣ እጨርሳለሁ ደስ እያለኝ። ጀምሬያለሁ ደስ እያለኝ፣ እጨርሳለሁ ደስ እያለኝ። ኢየሱስ ብዬ ጀምሬዋለሁ፣ ኢየሱስ ብዬ ጨርሰዋለሁ። ኢየሱስ ብዬ ጀምሬዋለሁ፣ ኢየሱስ ብዬ ጨርሰዋለሁ። ጀምሬያለሁ ደስ እያለኝ፣ እጨርሳለሁ ደስ እያለኝ። ጀምሬያለሁ ደስ እያለኝ፣ እጨርሳለሁ ደስ እያለኝ። እኔ ስለ ክብርህ፣ እኔ ስለ ዝናህ፣ እኔ ስለ ክብርህ፣ እኔ ስለ ዝናህ፣ ሽር ጉድ እንበልና ጆሮ ልሳን ኖር፣ ሽር ጉድ እንበልና ጆሮ ልሳን ኖር። እኔ ስለ ክብርህ፣ እኔ ስለ ዝናህ፣ እኔ ስለ ክብርህ፣ እኔ ስለ ዝናህ፣ ሽር ጉድ እንበልና ጆሮ ልሳን ኖር፣ ሽር ጉድ እንበልና። እቲ ብክርስቶስ ኩሉ ሳዕ ናብ ዓወት ዝመርሓና ተባሂሉ ተጻሒፉ ኣሎ። ኣሜን። ኣሜን። እስኪ በሉ፣ ብክርስቶስ ኩሉ ሳዕ ናብ ዓወት፣ ናብ ዓወት። ውድቀት ዝበሃል የለን፣ ናብ ዓወት ኢሉ። ሃሌሉያ፣ ኣሜን። ጀምሬያለሁ ደስ እያለኝ፣ እጨርሳለሁ ደስ እያለኝ፣ ጀምሬያለሁ ደስ እያለኝ፣ እጨርሳለሁ ደስ እያለኝ። ኢየሱስ ብዬ ጀምሬዋለሁ፣ ኢየሱስ ብዬ ጨርሰዋለሁ፣ ኢየሱስ ብዬ ጀምሬዋለሁ፣ ኢየሱስ ብዬ ጨርሰዋለሁ። ጀምሬያለሁ ደስ እያለኝ፣ እጨርሳለሁ ደስ እያለኝ። ጌታ ይባርኽኩም ኣብ ዘለኹም መኸፈሉ። ሃሌሉያ። ደስ እያለኝ ጀምሬያለሁ፣ ደስ እያለኝ እጨርሳለሁ። ሃሌሉያ። እቲ ጀማርን እምነት ደምዳሚኣን ዝኾነ፣ ናይ እምነትና ደምዳሚ ዝኾነ ክርስቶስ፣ ምስኡ ጀሚርና፣ ምስኡ ድማ ክንውድእ ኢና። ተስፋ ዘቑርጸና የለን። ሓይልና ዝኾነ ንሱ እዩ። እግዚኣብሔር ይመስገን። ሓንሳእ ካብቲ ዘለኹሞ ክትስኡ ክሓተኩም እየ እሞ፣ እዚ ናይ ሎማዓንቲ ናይ ጾምን ጸሎትን መቐጸልታ ክንጽሊ ኢና። እግዚኣብሔር ይመስገን። ሃሌሉያ። ጀምሬያለሁ ደስ እያለኝ፣ እጨርሳለሁ ደስ እያለኝ። ሃሌሉያ። ናይ ሎማዓንቲ ጸሎት ብዛዕባ ሓድሽ ጅማረ እዩ። እግዚኣብሔር ኣብ ህይወትና ሓድሽ ጅማረ ክገብር ክንጽሊ ኢና። እግዚኣብሔር ይመስገን። ኣብ ግብረ ሃዋርያት 4 ተዋሂብና ዶ ጥቕሲ ብኡ ክንከይድና። መጀመርያ ግን ኣብ ዕንባቆም 3:2 ዘሎ ከንብቦ እየ። ኦ እግዚኣብሔር፣ እቲ ዝገበርካዮ ሰሚዐ ፈራህኩ። ኦ እግዚኣብሔር፣ ነቲ ዓቢ ግብረታትካ ከም ብሓድሽ ኣብ ዘመንና ግበሮ። ክትቁጣዕ ከለኻ መሓሪ ምዃንካ ዘክር። እግዚኣብሔር ይመስገን። እቲ ትማሊ ዝገበረ እግዚኣብሔር ሎሚ ኣብ ዘመንና ክገብር ክንጽሊ ኢና። ብምሕረቱ ድማ ክጥምተና ክንጽሊ ኢና። ምሕረቱ ክዓዝዝ ክንጽሊ ኢና። እግዚኣብሔር ይመስገን። ጸልዩ ኣሕዋተይ፣ ሓድሽ ነገር ኣብ ህይወተይ ግበር። እታ ትማሊ ዝገበረት ኢድካ ሎሚ እውን ትግበር፣ ትስራሕ፣ ትዕየ ኣብ ህይወትና። ሃሌሉያ። ማክላራባሳናማንቶ። እግዚኣብሔር ሆይ፣ ንህዝብኻ ሎማዓንቲ ሓድሽ ነገር ክትገብር ይጽሊ ኣለኹ። ሓድሽ መንፈሳዊ ምንቕቓሕ ክትገብር ይጽሊ ኣለኹ። ኣብዚ ጉባኤ ሓድሽ ነገር ክኸውን ይጽሊ ኣለኹ። እግዚኣብሔር ሆይ፣ እታ ትማሊ ዝሰርሐት ኢድካ እግዚኣብሔር ሎሚ እውን ክትሰርሕ ይጽሊ ኣለኹ። ሃሌሉያ። ትኽእል ኢኻ እግዚኣብሔር፣ ትኽእል ኢኻ እግዚኣብሔር፣ መሓሪ ኢኻ እግዚኣብሔር፣ ንኹራ ደንጓይ ኢኻ እግዚኣብሔር፣ ንእከይ ተጣዓሲ ኢኻ እግዚኣብሔር። በኢየሱስ ክርስቶስ ስም ንህዝብኻ ብምድንጋጸ ብምሕረት ክትጥምት ይጸሊ ኣለኹ። ሓድሽ ነገር ግን ክኸውን ይጸሊ ኣለኹ። ሓድሽ ነገር፣ ዘይተለማመድናዮ ነገር ክኸውን ይጸሊ ኣለኹ ጎይታ። ከም ተጸበናካ ጎይታ፣ የሕዋተይ፣ ከምቲ መጠን ዝተጸበኹሞ ከምኡ እግዚኣብሔር ኣብ ህይወትኩም ክገብር እዩ። ተጸባበይዎ። እግዚኣብሔር ይኽእል እዩ። እግዚኣብሔር ይኽእል እዩ። በቲ ዝሓተትኩሞ እግዚኣብሔር ክመጽእ እዩ። ሃሌሉያ። እግዚኣብሔር ይመስገን። ኣብዚ ጉባኤ እዚ ሓድሽ ሪቫይቫል ይኹን። ኣብዚ ማሕበር እዚ ሓድሽ ሪቫይቫል ይኹን። በኢየሱስ ክርስቶስ ስም እግዚኣብሔር ሆይ ሓድሽ ነገር ይኹን። ዘይተለማመድናዮ እግዚኣብሔር ሓድሽ ነገር ይኹን። ኣብ ካናዳ ሓድሽ ነገር ይኹን። ኣብ ካናዳ ሓድሽ ነገር ይኹን። ሪቫይቫል ይኹን። መንእሰያት ይተንስኡ፣ ኣቦታት ይተንስኡ፣ ኣዴታት ይተንስኣ፣ ቆልዑት ይተንስኡ። በኢየሱስ ክርስቶስ ስም ብመንፈስ ኣምላኽ ይመልኡ። ዝደርበይዎ ነገር የልዕሉ። በኢየሱስ ክርስቶስ ዝሓደግዎ ነገር ምልዓል ይኹነሎም። ሪቫይቫል ይኹን ኣብዚ ምድሪ። ጎይታ ንኸምኡ ኣየምጻኻናን ኣብዚ ምድሪ። ሓድሽ ነገር ይኹን ኣብዚ ምድሪ። ሓድሽ ነገር ይኹን ኣብ ካናዳ። ሓድሽ ነገር ይኹን ኣብ ኣልበርታ። ሓድሽ ነገር ይኹን ኣብ ካልጋሪ። እግዚኣብሔር ሆይ፣ በኢየሱስ ክርስቶስ ስም ወንጌል የልዕሉ። ቃል ኣምላኽ የልዕሉ። መንፈስ ኣምላኽ የልዕሉ። በኢየሱስ ክርስቶስ መንእሰያት እግዚኣብሔር ኣምላኸይ ኣተንስኣዮም። ሓድሽ ሪቫይቫል ይኹን። እዚ ኢድካ እያ ክትገብሮ እሞ ጎይታ፣ ንኢድካ ንጸባበ። ብዓይንትና ድማ ስለ ንሪኦ ተመስገን። ሃሌሉያ። እቲ ካልኣይ ጸሎት እንጽልዮ፣ እግዚኣብሔር ይመስገን፣ ስለ ዝመጽእ ኮንፈረንስ ክንጽሊ ኢና። ኣብ ቅድሜና ኮንፈረንስ ተዳልዩ ኣሎ። የሕዋተይ፣ ኮንፈረንስ ክዳሉ ከሎ ስቕ ኢልካ ዘሊልካ ኣምሊኽካ ምኻድ ጥራይ ኣይኮነን። እግዚኣብሔር ሓድሽ ነገር ይገብር እዩ። ክንጸውም ክንጽሊ ቀኒና ኣለና ምሽ? ጽባሕ ናይ መወዳእታ እዩ። እግዚኣብሔር ሓድሽ ነገር ክገብር እዩ። እቲ ዝተጸበናዮ ኣምላኽ ሓድሽ ነገር ክገብር እዩ። ኣብ ልበይ ዝቐነየ ሓደ ቃል ክነግረኩም እሞ ብኡ ክንጽሊ ኢና። ሓንቲ ሓፍትስ ኣብቲ ናይ ደቂ ኣንስትዮ ግሩፕ ሓደ ቃል ልኢኻ። ምሳሌ፣ ኩላህና ምሳሌ 31 ንፈልጦ ኢና። 31:25 ከንብባ ደስ ትብለኒ። ሶሪ፣ ግዜ ጠጠው ኣቢለኩም ኣለኹ፣ ግን ከንብባ ኣለኒ። ሓይልን ክብረትን ልብሳ እዩ። እቲ ዝመጽእ መዓልቲ ትስሕቆ ኢሉ። እግዚኣብሔር ይመስገን። እንታይ ስለ ዝተዓጠቐት እያ ንጽባሕ ትስሕቆ ደላ እዩ ኣሕዋተይ? ሓይሊ ክብረታ እዩ። ሃሌሉያ። እዚ ክንጽልዮ ክንጾሞ ዝቐነና ንዕጠቕ ኢና ዘለና ኣሕዋተይ። It's investment። ኣብ ህይወትኩም ኢንቨስት ኢኹም ትገብሩ ደለኹም። ስለ ደቅኹም ጸሊኹም ኢንቨስት ኢኹም ትገብሩ ደለኹም። ግዲ የብልኩምን። ጽባሕ ንግሆስ የንብባ ነይረ፣ ምስ ሰደደታስ ብምልእታ ኣንቢበያ ከም ሓድሽ ማለት እዩ። ክሳዕ 25 እዚኣ ሰበይቲ ኢንቨስት እያ ትገብር ነይራ። ለይቲ ትትስእ፣ ንስድራኣ ትምግብ፣ ነግራዳ ድማ ሰስርሐን ተትሕዘን፣ ግራት ትርኢ እሞ ትዕድጎ ኢሉ ትሰሪሓ ነይራ። ድሕሪ 25 እንተርኢኹም ከኣ ዓጺድ እዩ። ደቃ ይምርቕዋ ተሲኦም። ኣንብብዎ እሞ ክትግረሙ ኢኹም። ናይ ዓጺድ ግዜ እዩ። ክትምረቑ ኢኹም። ደቅኹም ተንሲኦም ኣደይ ብርኽቲ ኢኺ ክብሉኹ እዮም። ኣቦይ ብሩኽ ኢኻ ክብሉኻ እዮም። ዝጸለኹሎም ወለዶ ስለ ዝጸለኹምልና ኢና ደው ኢልና ዘለና ክብሉ እዮም ኣሕዋተይ። ግዲ የብልኩምን። ሕጂ ዝረአ ንፋስን ደበናን የለ ንኸውን። ጽባሕ ግን ነቲ ጎዳጉዲ እግዚኣብሔር ማይ ክመልኦ እዩ። ማይ ክመልኦ እዩ። እነግረኩም ኣለኹ። ኣብ ህይወትና ኢንቨስት እንገብሮ ዘበለ ንፍቶ ንጽናዕ። ናይ ትማሊ ዘርኢ ኢና ኣብዚ ዘለና። ትማሊ ዝዘራእናዮ ሎሚ ኣለና። እቲ ሎሚ ንዘርኦ ከዓ ጽባሕ ክንነብሮ ኢና የሕዋተይ። ስለዚ ክንዘርእ ከለና ብምስትውዓል ንዘርእ። ከምዛ ሰበይቲ ማለት እዩ። ዘርኢ ንዝራእ፣ ዓጺድ ድማ ኣሎ። እግዚኣብሔር ይመስገን። ስለዚ ክንጸውም ክንጽሊ ቀኒና ኣለና። እግዚኣብሔር ድማ ዘርኢ ኣለዎ ኣብ ቅድሜና። ሃሌሉያ። እስከ ስለ ዝመጽእ ሰለስተ መዓልቲ ኮንፈረንስ ክንጸሊ ኢና። መንፈስ ኣምላኽ ክወርድ፣ ሓድሽ ነገር ክገብር፣ ክትንክፈና፣ ከምቲ ዝጸለናዮ፣ ከምቲ ዝተጸባበናዮ እግዚኣብሔር ንነፍሲ ወከፍ ክትንክፍ፣ ሓደሽቲ ነፍሳት ናብዛ ቤት ከውሕዝ። ሃሌሉያ። ኣፍኩም ከፊትኩም ጸልዩ ኣሕዋተይ። እግዚኣብሔር ይኽእል እዩ። ኣይትሕለፈኒ በልዎ። ኣይትሕለፈኒ በቃ። እግዚኣብሔር ከገልግለካ፣ ንኽብርኻ ክነብር። ሃሌሉያ፣ ርድኣኒ። ኣብዘን ሰለስተ መዓልቲ ተንክፍ። ኣብዚ ጉባኤ ሓደሽቲ ነፍሳት ምድሓን ክኸውን። ሃሌሉያ። እግዚኣብሔር ይኽእል እዩ ኣሕዋተይ። እግዚኣብሔር ይኽእል እዩ። እግዚኣብሔር ይኽእል እዩ። ሃሌሉያ። ጎይታ ነመስግነካ ኣለና። ንስምካ ክብሪ ንህብ ኣለና። ዓቢ ኣምላኽ ኢኻ እሞ ተመስገን። ንዓና ጽቡቕ ነገር ኣለካ እሞ ጎይታ ተመስገን። ናይ ዓጺድ ግዜ ኣብ ቅድሜና ስለ ዘለዎ ተመስገን። ኣንበጣን ኩብኩብታን ዝበልዐን ዘመናትና ናይ ካሕሳ ዘመን ስለ ትገብር እግዚኣብሔር ተመስገን። ንህዝብና ናይ ካሕሳ ዘመን ስለ ትገብረሉ ተመስገን። ንማሕበርና ናይ ካሕሳ ዘመን ስለ ትገብር ተመስገን። ንማሕበር ኤርትራ ናይ ካሕሳ ዘመን ስለ ትገብር ተመስገን። ነታ ምድሪ ናይ ካሕሳ ዘመን ስለ ትገብረላ ተመስገን። እግዚኣብሔር ናይ ዓጺድ ግዜ ኣብ ቅድሜና ስለ ዘሎ ተመስገን። ሃሌሉያ። ክብሪ ንህበካ ኣለና። ነቲ ዓቢ ስምካ ነኽብሮ። ሃሌሉያ። እግዚኣብሔር ይባርኽኩም። ኮፍ በሉ። እግዚኣብሔር ይመስገን። ኣነ ናይዛ ሰበይቲ ኩሉ ግዜ ብጣዕሚ እንዲ ድገርመኒ። ሕጂ ምስ ሰደደቶ ዝሓፍትስ ብሓድሽ ነገር ክሪኣ ጀሚረ ማለት እዩ። ናይ ዓፂድ ዘመን ኣሎ እዩ ኣሕዋተይ። ብርግፅ ኣብ ህይወትና ናይ ዓፂድ ዘመን ኣሎ። ኣነ ከምኡ እዩ ዝርዳእኒ። እቲ ትማሊ ዝዘራእናዮ ሎሚ ንነብሮ፣ እዚ ሎሚ ዝዘራእናዮ ከዓ ፅባሕ ክንነብሮ ኢና። ስለዚ ኣይትሰልክዩ። ኣብ ቅድሚ እግዚኣብሔር ብምፃም ብምፅላይ ድኻም ክህሉ ይኽእል እዩ። ተስፋ ዝቑርፅ ነገር ክህሉ ይኽእል እዩ። ኣብዚ ምስ መፃኻ ግን፣ ኣብ እግሪ እግዚኣብሔር ምስ ወደቕካ ግን ሓድሽ ሰብ ኮንካ ኢኻ ትትስእ። እቲ ትማሊ ዘድከመካስ ነዚ ደ ደኺመ ኢኻ ትብል። ስለዚ ኣጆኹም፣ ኣጆና፣ እግዚኣብሔር ክረዳእና እዩ። ተባረኹ። መተንባህታ ክትዕገሱኒ ኢኹም ንእሽተይ። መበል 18 ዓመት ፅምብል ዓመት ናይ ቤተ ክርስቲያን ኣኒቨርሰሪ ኣሎ። ንሱ ከዓ ንዕለት 27፣ 28 ፌብሩዋሪ and ማርች 1 ሳንደይ እዩ ክኸውን። ፍራይደይ ሰዓት 7 PM ንመንእሰያት ኣሎ፣ ብእንግሊሽ ማለት እዩ። ሳተርደይ ከዓ 5 ናይ ምሸት ኣሎ፣ PM ኣሎ፣ ንመንእሰያት ማለት ክሳብ ሰዓት 8ን ፈረቓን። ሳንደይ ድማ ሰዓት 10 AM ክሳብ 1 ሓንቲ ፕሮግራም እያ ክትከውን ማለት እዩ። ኩላህና ኣብ ሓንቲ ፕሮግራም ኢና ክንሳተፍ። እቲ ቦታ ድማ ቤስት ዌስተርን ዩኒየን ሆቴል እዩ። እቲ ቦታ ክንገረና እዩ፣ ኣብ ኣድራሻ ክስደደልና እዩ። ሓንቲ ጉባኤ እያ ክትህልወና ማለት እዩ። ኩላህና ሰዓት 10 ኣብኡ ንራኸብ ማለት እዩ። ኣገልገልቲ መፂኦም ዘገልግሉ ኣገልገልቲ ከዓ ፓስተር ምሕረተኣብ ካብ US፣ ፓስተር ዳዊት ካብ US ኩላህና ንፈልጦ ኢና። መፂኡ ብዙሕ ግዜ ኣገልጊሉና ኣሎ ኣብዚ። ዘማሪ ቢንያም ድማ ክመፅእ እዩ። ስሊኦም ድማ እናፀለና ንቕኒ። እግዚኣብሔር ክረድኦም፣ እቲ እግዚኣብሔር ዝሃቦም መልእኽቲ ድማ ብዝግባእ ክሕልፉ መታን ክንፅልየሎም ንቐኒ። ካልእ ፅባሕ መዕፀዊ ናይዚ ዝቐነናዮ ፆምን ጸሎትን እዩ። ኩላህና ኣብዚ እቶም ንኽእል ኩላህና ኩሉ ንግደፎ እሞ ዋላ ክትፀሙ ክትጸልዩ ዘይቀነኹም ሰባት ፅባሕ ሆሊደይ እዩ። ፅባሕ ምፁ። ካብቲ ናይ መጨረሻ ማና ተኻፈሉ። እግዚኣብሔር ክረድኣኩም እዩ። ካብ ሰዓት 10 ክሳብ ሰዓት 1 PM ጸሎትን ናይ ኣምልኾን ናይ ጸሎትን ግዜ ኣሎ። ከምኡ እውን ድራር ጎይታ እውን ተዳልዩልና ኣሎ። ምሳሕ እውን ተዳልዩ ኣሎ። ብኣሕዋትና ደቂ ኣንስትዮ ምሳሕ ተዳልዩ ኣሎ። እስኪ እግዚኣብሔር ይባረኽክን ኢልኩም ኣጣቕዑለን። ብሓቂ ብትግሃት ዘገልግላ ኣሕዋት ኣዴታት እየን ዘለዋና። እግዚኣብሔር ይባረኽክን። ኣነ መግለፂ የብለይን ትገብረኦ እትዓየኦ ነገር። እግዚኣብሔር ጎደሎኽን ይመልእ፣ ኣብዚሑ ድማ ይባረኽክን። ስለዚ ምሳሕ ተዳልዩልና ኣሎ። ፕሮግራም ዝተወደአ ኣብዚ ኮፍ ኢልና ናይ ሕብረት ግዜ ክህልወና እዩ። ኣይትኺዱ ኢኹም። ሓንቲ ካልእ ናይ መወዳእታ፣ ኣብ ማእከልና ዘለዉ ግዜያዊ ሓገዝ ዘድልዮም ሓደሽቲ መጻእቲ ክኾኑ ይኽእሉ እዮም። ቆልዑት ሓደሽቲ ሒዞም መጺኦም ዝሽገሩ እውን ክኽእሉ እዮም። ብብዙሕ ነገራት ኣብዚ ዓዲ መጺኻ ብብዙሕ ነገራት ክትሓልፍ ትኽእል እንዲኻ። ኣብቲ መጀመርያ ኩላህና ከም ዝሓለፍናዮ ማለት እዩ። ንዕኦም ዝኸውን ሓገዝ ሎማዓንቲ ከምቲ ንፀውም ንፅልን ምሽ ኣለና፣ ከምኡ ከዓ ኢዳውና ክንዝርግሕ ኢና ማለት እዩ። ስለዚ ሒዝኩሞ ዝመጻኹም ንያሪኮ ሚኒስትሪ፣ እዚ ያሪኮ ሚኒስትሪ ንዝተሸገሩ ኣብ ማእከልና ዘገልግል ሚኒስትሪ እዩ። ሒዝኩሞ ዝመጻኹም ክትህቡ ቤተክርስትያን ትሕብር ኣላ። እቲኣ ሓንቲ ከዓ መልእኽቲ መጺና ነይሩ ብቐዳማይ ትማሊ፣ ኣክቹሊ ብቕድሚ ትማሊ መልእኽቲ መጺኣትና ነይራ። ስለ ኤርትራ ኩሉ ግዜ ንጽሊ ኢና፣ ንጸውም ኢና። ጾም ኣየቋረጽናን ኣየባተኽናን፣ ንጽሊ ኢና። ከምዚ ዝበልኩኹም መልሲ ኣለዎ እግዚኣብሔር፣ ዓጺድ ኣለዎ እግዚኣብሔር፣ ናይ ዓጺድ ግዜ ክበና እዩ። ሕጂ ግን እንታይ መልእኽቲ መጺኡ? ኢዳውና ከዓ ንዘርግሕ ምስኡ፣ ከምቲ ንጽልዮ ከምቲ ንጾሞ፣ ለስ ሳፖርት ነታ ተዓጽያ ዘላ ቤተክርስትያን ሳፖርት ንግበራ። ዝተሸገሩ ኣለዉ፣ ቤተሰቦም ዝተኣሰሩ ኣለዉ። ስለዚ ሎሚ ክኸውን የብሉን። ኢትስ ኦኬ፣ ሎሚ ንጀሪኮ ክንብ ኢና። ኣብ ልብኹም ግን እዚኣ ክትሕዝዋ ይደሊ። ኣብዚኣ ኔሄምያ ፕሮጀክት ትብል ኣላ። ኔሄምያ ድማ ነቶም ኣብ ኤርትራ ዘለዉ ኣመንቲ እተገልግል ሚኒስትሪ እያ። ስለዚ ንዓኣ ኣብ ልብኹም ዘሎ ቅርሺ ክትከውን ትኽእል እያ፣ ዳዝንት ማተር። ኢት ሜክስ አ ዲፈረንስ፣ ምሽ? ለውጢ ይገብር እዩ። ስለዚ ኣብ ልብኹም ዘሎ ክትህቡ ብምሕረት ኣምላኽ ክሓተኩም ይደሊ። ለትስ ሳፖርት፣ ነዛ ቤተ ክርስቲያን እዚኣ ሳፖርት ንግበራ። ወንጌል ይስፋሕ፣ ወንጌል ይስፋሕ ክንብል ከለና ገንዘብ የድልዮ እዩ። ክንሕግዞም ኣለና፣ ሳፖርት ክንገብሮም ኣለና፣ መታን ክጎዩ ማለት እዩ። እግዚኣብሔር ይባረኽኩም። ዘረባ ኣብዚሐልኩም ኣለኹ፣ ይቕሬታ፣ ወዲኤ እየ። ሕጂ ናብቲ ዘለና መተንባህታታት ፕሮግራም ናይ ቤተክርስትያን ክንከይድ ኢና። ናብቲ ንቡር ክምለስ እዩ እቲ ፕሮግራምና ማለት እዩ። ሆልድ ኮይኑ ቀንዩ ብሰንኪ ጾምን ጸሎትን ማለት እዩ። ስለዚ ሰሉስ ካብ ሰዓት 5:30 ንግሆ ጸሎት ብዙም ኣሎ። ኩላህና ካብ ሰዓት 5:30 ተሲእና ብዙም ጸሎት ንካፈል። ዓርቢ ድማ ካብ ሰዓት 5 ክሳብ ሰዓት 6 ንግሆ ጸሎት ንደቂ ኣንስትዮ ዝምልከት እዩ። እተን ክጽልያ እትኽእላ ሰዓት 5 ወጋሕታ ሓንቲ ሰዓት እያ፣ ተሲእክን ጸልያ። እግዚኣብሔር ይባረኽክን። ረቡዕ ሰዓት 6 ምሸት ናይ ወንጌል ኣገልግሎት ኣሎ። የሕዋትና ኣብዚ መጺኦም ይጽልዩ፣ ወጺኦም ድማ ከምዚ ትርእይዎም ወንጌል ይምስክሩ ማለት እዩ። ኤኒባዲ ምስኦም ክሓብር ዝደሊ ዝኾነ ሰብ ጆይን ክገብሮም ይኽእል እዩ። ዓርቢ ድማ 7 ምሸት ናይ ዩዝ ኤንድ ያንግ ኣዳልትስ ልዕሊ 13 ንዓኣቶም ዝኸውን ፕሮግራም ኣሎ። ደቅኹም ሳፖርት ግበርዎም፣ ራይድ ብምሃብ ናብዚ ክመጹ ማለት እዩ። ቀዳም መደብ መንእሰያት ካብ ሰዓት 8:30 ክሳብ ትረኣየኒ የላን ደሓን፣ ካብ ሰዓት 8:30 ምሸት ማለት እዩ። ናይ ጸሎትን ትምህርትን መደብ ኣሎ። ካልእ ድማ ኩሉ ግዜ ከምቲ ዝግበር ሰዓት 5 ንኹሉ፣ ካብ ሰዓት 5 ክሳብ ሰዓት 8 ምሸት ናይ ጸሎትን ናይ ቃል ኣምላኽን ፕሮግራም እውን ኣሎ ቀዳም። ሰንበት ድማ ከምዚ ትርእይዎ ሰዓት 9 ክሳብ ሰዓት 1፣ ቀዳማይ እብረ፣ ኖ፣ ካብ ሰዓት 9 ክሳብ 11፣ ካብ ሰዓት 11:30 ከዓ ክሳብ ሰዓት 1 ካልኣይ እብረ ፕሮግራም ኣሎ። እግዚኣብሔር ይባረኽኩም። እዚአን እየን እተን መተንባህታ። ግን ሓደሽቲ ዝመጻኹም እንተለኹም ኣይረሳዕኩኹምን። ሓደሽቲ ዝመጸ ሰብ ተሎ ክንላለዮ። ኢዱ የርእየኒ እሞ ክንላለ። ሽምኩም ካበይ ከም ዝመጻኹም ኢኹም ክትነግሩና። መተን ካልኦት ከዓ ክላለዩኹም። ሓድሽ ዝመጸ ሰብ ተሎ። ኩላህና ደቂ ገዛ ኢና። እሺ፣ እግዚኣብሔር ይባረኽኩም። ኣይ ቲንክ ዝተረፈና ነገር የለን። እዚአን እየን። ሕጂ ስለ ሞባእን ስለ ዕሽርን ክንጽሊ ኢና። ምስ ኣሸር ኣሕዋትና ኮይንና ክንጽሊ ኢና፣ ምስ ዓወት ሓውና። እግዚኣብሔር ይባረኽኩም። ሃሌሉያ። ኢየሱስ ጎይታ እዩ። ሃሌሉያ። ቃል ኣምላኽ ክዛረብ ከሎ፣ ሓደ እኳ ብመንፈስ ኣምላኽ ተመሪሑስ የሱስ ጎይታ እዩ ክብል ዝኽእል የለን ኢሉ። ሃሌሉያ። የሱስ ጎይታ እዩ ክንብል ከለና ኣሕዋተይ፣ ቀሊል ነገር ኣይኮነን። ትብዓት ኣብ ውሽጥና ናይ መንፈስ ትብዓት ስለ ዝኣተወና ጥራሕ እዩ። ሃሌሉያ። ስለዚ ሕጂ ድማ ክንጽሊ ኢና። እግዚኣብሔር ኣቦ፣ ስለዚ ንግሆ እዚ ነመስግነካ ኣለና። ስለዚ ረፍዲ እዚ እግዚኣብሔር ኣቦ ንባርኸካ ኣለና። ጎይታ፣ ብሽም የሱስ ክርስቶስ ብኣምልኾ ክነዕብየካ ጸኒሕና እሞ እግዚኣብሔር ኣቦ፣ ሕጂ ድማ ብናይ ፍቕሪ ህያባትና ሒዝና ኣብ ቅድመኻ መጺና ኣለና ጎይታ። እስኻ ከተብዝሖ ብሽም የሱስ ክርስቶስ እጽሊ ኣለኹ እግዚኣብሔር ኣቦ። በጌታ በኢየሱስ ክርስቶስ ስም እግዚኣብሔር ኣቦ፣ ነቶም ዝተሸገሩ ኣሕዋትና እግዚኣብሔር ንኽንረድእ ልብና ስለ ዘንቃሕካዮ ጎይታ፣ ብሽም የሱስ ክርስቶስ ደጊምና ነመስግነካ ኣለና። ብሽም የሱስ ክርስቶስ እግዚኣብሔር ኣቦ፣ እቲ ንድኻ ዘለቅሖስ፣ እቲ ንድኻ ዝርሕርሓሉስ ንእግዚኣብሔር የለቅሖ ተባሂሉ ከም ዝተጻሕፈ፣ ብሽም የሱስ ክርስቶስ ንኣሕዋትና ንኽንረድእ እግዚኣብሔር ዓቕሚ ስለ ዝሃብካና ጎይታ ነመስግነካ ኣለና። ብሽም የሱስ ክርስቶስ ደገታት ስራሕ ዘይተኸፍተሎም ኣሕዋትና ድማ ብሽም የሱስ ሎማዓንቲ ይጽሊ ኣለኹ ጎይታ። ደገታት ስራሕ ክኽፈቱ በኢየሱስ ስም ይጽሊ ኣለኹ ጎይታ። እግዚኣብሔር ኣቦ ዝተዓጽወ መዓጹ ይከፈት እብል ኣለኹ። እግዚኣብሔር ኣቦ እንሆ ኩሉ ህይወትና፣ ዘመንና፣ ኣገልግሎትና ንዓኻ ኣሕሊፍና ንህብ ኣለና። ብሽም የሱስ ኣሜን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ከመይ ውዕልኩም? ደሓን ዶ ውዕልኩም? ድሕሪ ፋዱስ ኮይኑ እዩ። ስለዚ መዓልኩም እዩ ዝኸውን ማለት እዩ። ጎይታ ይባረኽ። ክብሪ ንኣምላኽ ይኹን። እስኪ ነቲ ኣብ ጥቓና ዘሎ ሰብ ሰላም ጎይታ የሱስ ንዓኻ ይኹን በልዎ። ትስእ ተልኩም ከዓ ዝበለጸ፣ ምኽንያቱ ቃል ኣምላኽ እውን ስለ ነንብብ ሻሎም በልዎ። በቃ እግዚኣብሔር ይባረኽ። ሰላም ንዓኻ፣ ሰላም ንዘለካ፣ ሰላም ንቤትካ ይኹን። ሰላም ክርስቶስ ኣብ ህይወትካ ይግዛእ። Peace that passes all understanding። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ድማ ንልብኻን ንሓሳብካን ብክርስቶስ ኢየሱስ ይሓልዎ። ኩላትና ንተስእ፣ ምኽንያቱ ቃል እግዚኣብሔር ስለ ነንብብ። ጎይታ ይባርኸኩም። ከምቲ ኩሉ ግዜ ንገብሮ ንኽብሪ ቃል እግዚኣብሔር ካብ ዘለናዮ ክንትስእ ኢና። ሃሌሉያ። ኣብ ካልኣይ ቆሮንጦስ ምዕራፍ 4 ካብ ቁጽሪ 13 ዝሓለፈ ግዜ መበገሲ ጌርና ዘንበብናዮ ቃል እዩ። ንዑ ኣንቢብና ናብ ቃል እግዚኣብሔር ክንሓልፍ ኢና። ክብሪ ንኣምላኽ ይኹን። ቁጽሪ 13ን 14ን ብሓንሳእ እዩ ዘሎ፣ ከነንብቦ ኢና። ግናኸ እቲ ንጎይታና የሱስ ዘተንስኦ ንኣና እውን ምስ የሱስ ከም ዘተንስኣና እሞ ምሳኻትኩም ኣብ ቅድሚኡ ከም ዘቑመና እናፈለጥና፣ ከምቲ ኣሚነ ስለዚ ተዛረብኩ ዝብል ጽሑፍ ዘሎ፣ እቲ ሓደ መንፈስ እምነት ካብ ዝህልወና፣ ንሕና ድማ ንኣምን፣ ስለዚ እውን ንዛረብ ኣሎና። እታ ናይ መወዳእታ ሓረግ ክንብላ ኢና። እቲ ሓደ መንፈስ እምነት፣ እቲ ሓደ መንፈስ እምነት ካብ ዝህልወና፣ ንሕና ድማ ንኣምን፣ ስለዚ እውን ንዛረብ ኣሎና። ንሕና ድማ ንኣምን፣ ስለዚ እውን ንዛረብ ኣለና። ድምፅና ዓው ኣቢልና ክንደግማ ኢና እዚኣ። እቲ ሓደ መንፈስ እምነት፣ ንእሽተይ ድምፅኹም ዓው ኣብሉ፣ ናትኩም ግበርዎ እቲ ቃል። እቲ ሓደ መንፈስ እምነት ካብ ዝህልወና፣ ንሕና ድማ ንኣምን፣ ስለዚ እውን ንዛረብ ኣሎና። ንሕና ድማ ንኣምን፣ ስለዚ እውን ንዛረብ ኣለና። ሃሌሉያ! እስከ ድሙቕ ዕልልታ ጣቕዒት ነዚ ጎይታ። ሃሌሉያ! ኩላትና ኣብ መንፈስ ጸሎት ኮይና ጎይታ ክምህረና ንጸሊ። ሃሌሉያ! Thank you, Lord. ሃሌሉያ! ደስ ያለኝ ጀምሬያለሁ፣ ደስ ያለኝ ጨርሳለሁ፣ ደስ ያለኝ ጀምሬያለሁ፣ ደስ ያለኝ ጨርሳለሁ፣ ደስ ያለኝ ጀምሬያለሁ፣ ደስ ያለኝ ጨርሳለሁ። ኢየሱስ ብዬ ጀምሬዋለሁ፣ ኢየሱስ ብዬ እጨርሳለሁ። ጀምሬያለሁ፣ ደስ ያለኝ እጨርሳለሁ። ደስ ያለኝ ጀምሬያለሁ፣ ደስ ያለኝ እጨርሳለሁ። ኢየሱስ ብዬ ጀምሬዋለሁ፣ ኢየሱስ ብዬ እጨርሳለሁ። ኢየሱስ ብዬ ጀምሬዋለሁ፣ ኢየሱስ ብዬ እጨርሳለሁ። ደስ ያለኝ ጀምሬያለሁ፣ ደስ ያለኝ እጨርሳለሁ። ኢየሱስ ኢልና ብሓጎስ ጀሚርና ኢና፣ ብሓጎስ ድማ ክንውድእ ኢና። ጀምሬያለሁ፣ ደስ ያለኝ እጨርሳለሁ፣ ደስ ያለኝ ጀምሬያለሁ፣ ደስ ያለኝ እጨርሳለሁ። እግዚአብሔር የረዳው ሰው፣ እግዚአብሔር የረዳው ሰው፣ እግዚአብሔር የረዳው ሰው አይወድቅም በሁኔታው፣ ይሄዳል እየቀጠለ፣ ይሄዳል እየጨመረ፣ ይሄዳል እየጨመረ። እግዚአብሔር ከሱ ጋር አለ። ጨመርኩኝ፣ ጨመርኩኝ፣ በክብር ጨመርኩኝ፣ መንፈሱ ቅባቱ ዛሬ ስላየሁ። እግዚአብሔር የረዳው ሰው፣ እግዚአብሔር የረዳው ሰው፣ እግዚአብሔር የረዳው ሰው አይቆምም በሁኔታው፣ ይሄዳል እየቀጠለ፣ ይሄዳል እየጨመረ፣ ይሄዳል እየጨመረ። እግዚአብሔር ከሱ ጋር አለ። ጨመርኩኝ፣ ጨመርኩኝ፣ በሞገስ ጨመርኩኝ፣ መንፈሱ ቅባቱ ዛሬ ስላየሁ። ጨመርኩኝ፣ ጨመርኩኝ፣ በክብር ጨመርኩኝ፣ መንፈሱ ቅባቱ ዛሬ ስላየሁ። እግዚአብሔር የረዳው ሰው፣ መንፈስ ቅዱስ የረዳው ሰው፣ እግዚአብሔር የረዳው ሰው አይቆምም በሁኔታው፣ ይሄዳል እየቀጠለ፣ ይሄዳል እየጨመረ፣ ይሄዳል እየጨመረ። እግዚአብሔር ከሱ ጋር አለ። ኣታ እግዚኣብሔር ምሳና እዩ። እግዚኣብሔር ምሳኺ እዩ። እግዚኣብሔር ምሳኻ እዩ። እግዚአብሔር የረዳው ሰው፣ እስኪ በልዎ። እግዚአብሔር የረዳው ሰው፣ እግዚአብሔር የረዳው ሰው አይቆምም በሁኔታው፣ ይሄዳል እየጨመረ፣ ይሄዳል እየጨመረ። ሃሌሉያ። ይሄዳል እየጨመረ። እግዚአብሔር ከሱ ጋር አለ። ኣታ ኣሎ ምሳኻ። ጨመርኩኝ፣ ጨመርኩኝ፣ በሞገስ ጨመርኩኝ፣ መንፈሱ ቅባቱ ዛሬ ስላየሁ። እግዚአብሔር የረዳው ሰው፣ በል ወንበረይ። እግዚአብሔር የረዳው ሰው፣ እግዚአብሔር የረዳው ሰው አይቆምም በሁኔታው፣ ይሄዳል እየጨመረ፣ ይሄዳል እየጨመረ፣ ይሄዳል እየጨመረ። እግዚአብሔር ከሱ ጋር አለ። እግዚአብሔር የረዳው ሰው፣ እግዚአብሔር የረዳው ሰው፣ እግዚአብሔር የረዳው ሰው አይቆምም በሁኔታው፣ ይሄዳል እየቀጠለ፣ ይሄዳል እየቀጠለ፣ ይሄዳል እየቀጠለ። እግዚአብሔር ከሱ ጋር አለ። እግዚአብሔር የረዳው ሰው፣ እግዚአብሔር የረዳው ሰው፣ እግዚአብሔር የረዳው ሰው አይቆምም በሁኔታው፣ ይሄዳል እየጨመረ፣ ይሄዳል እየጨመረ፣ ይሄዳል እየጨመረ። እግዚአብሔር ከሱ ጋር አለ። ቅባቱ ዛሬ ስላየሁ ቀጠልኩኝ፣ ቀጠልኩኝ፣ በክብር ቀጠልኩኝ። መንፈሱ ቅባቱ ዛሬ ስላየሁ እግዚአብሔር የረዳው ሰው፣ እግዚአብሔር የረዳው ሰው፣ እግዚአብሔር የረዳው ሰው አይወድቅም በሁኔታው፣ ይሄዳል እየቀጠለ፣ ይሄዳል እየቀጠለ፣ ይሄዳል እየጨመረ፣ ይሄዳል እየቀጠለ፣ ይሄዳል እየጨመረ፣ ይሄዳል እየጨመረ። እግዚአብሔር ከሱ ጋር አለ። ቀጠልኩኝ፣ ቀጠልኩኝ፣ በክብር ቀጠልኩኝ። መንፈሱ ቅባቱ ዛሬ ስላየሁኝ ቀጠልኩኝ፣ ቀጠልኩኝ፣ በክብር ቀጠልኩኝ። መንፈሱ ቅባቱ። እስኪ እንዳቐጸልከ ዝኸይድ በል። ሃሌሉያ። እግዚአብሔር የረዳው ሰው፣ እግዚአብሔር የረዳው ሰው፣ እግዚአብሔር የረዳው ሰው አይቆምም በሁኔታው፣ ይቀጥላል እየጨመረ፣ ይሄዳል እየጨመረ፣ ይሄዳል እየጨመረ። እግዚአብሔር ከሱ ጋር አለ። ቀጠልኩኝ፣ ቀጠልኩኝ፣ በክብር ቀጠልኩኝ። መንፈሱ ቅባቱ ዛሬ ስላየሁኝ ቀጠልኩኝ፣ ቀጠልኩኝ፣ በሞገስ ቀጠልኩኝ። መንፈሱ ቅባቱ ዛሬ ስላየሁ ጀምሬያለሁ ደስ ያለኝ፣ እጨርሳለሁ ደስ ያለኝ። ጀምሬያለሁ ደስ ያለኝ፣ እጨርሳለሁ ደስ ያለኝ። ኢየሱስ ብዬ ጀምሬዋለሁ፣ ኢየሱስ ብዬ እጨርሳለሁ። ኢየሱስ ብዬ ጀምሬዋለሁ፣ ኢየሱስ ብዬ ጀምሬያለሁ ደስ ያለኝ፣ እጨርሳለሁ ደስ ያለኝ። ጀምሬያለሁ ደስ ያለኝ፣ እጨርሳለሁ ደስ ያለኝ። ጀምሬያለሁ ደስ ያለኝ፣ እጨርሳለሁ ደስ ያለኝ። እግዚአብሔር የረዳው ሰው፣ እግዚአብሔር የረዳው ሰው፣ እግዚአብሔር የረዳው ሰው አይቆምም በሁኔታው፣ ይሄዳል እየጨመረ፣ ይሄዳል እየጨመረ፣ ይሄዳል እየጨመረ። እግዚአብሔር ከሱ ጋር አለ። ጨመርኩኝ፣ ጨመርኩኝ፣ በሞገስ ጨመርኩኝ። መንፈሱ ቅባቱ ዛሬ ስላየሁ ጨመርኩኝ፣ ጨመርኩኝ፣ በክብር ጨመርኩኝ። መንፈሱ ቅባቱ ዛሬ ስላየሁ። ናይ መወዳእታ በሉ። እግዚአብሔር የረዳው ሰው፣ እግዚአብሔር የረዳ ሻራባዲያናሞ፣ እግዚአብሔር የረዳው ሰው አይቆምም በሁኔታው፣ ይሄዳል እየቀጠለ፣ ይጨምራል እየቀጠለ፣ ይቀጥላል እየጨመረ። እግዚአብሔር ከሱ ጋር። ኣምላኽ ምሳይ እዩ ዝብል ሰብ፣ እግዚኣብሔር ምሳይ እዩ ዝብል ሰብ። ሃሌሉያ። ቃል እግዚኣብሔር ክንሰምዕ ኢና። ስለ ቃል እግዚኣብሔር ንኹላትና ክጽልየልና ፓስተር ዕዋ ሚካኤል ናብዚ ብኣኽብሮት ክዕድመ እሞ ምስ ፓስተር ኮይና ክንጽሊ ኢና። ሽዑ ናብ ቃል ኣምላኽ ክንሓልፍ ኢና። ኣቦና ኩሉ ግዜ ኣብ ማእኸልና ክሪኦም ከለኹ ስማዓኒ ክብረት፣ እዚ ደይበሃል እዩ። ክብሪ ንኣምላኽ ይኹን። I'm so proud of my fathers። ስለዚ ኩላትና ትሕት ኢልና ክንጽሊ ኢና። ምስ ኣቦና ኮይና ጎይታ ይመስገን። ኩላትና ንጸሊ። እግዚኣብሔር ኩሉ ትኽእል፣ ሕያዋይ፣ ረዳኢ፣ ደጋፊ፣ ደንጋጺ ኣምላኽ፣ ህዝብኻ ከምዚ ጌርካ ስለ ዝኣኻኸብካ ክብርን ምስጋናን ግርማን ንዓኻ ይኹን። እግዚኣብሔር ናብ ቤትካ ንዓኻ ብሂጉ መጺኡ ኣሎ እሞ፣ እግዚኣብሔር ኣታ ኩሉ እትኽእል፣ ከምቲ ክጽለ ዝጸንሐ ብጽሓና፣ ብጽሓና እግዚኣብሔር ኣምላኽ፣ መሃረና እግዚኣብሔር ኣምላኽ፣ ጉባኤኻ ብምልእዎ እግዚኣብሔር ኣምላኽ፣ ንዓኻ ደልዩ ንዓኻ ተጸብዩ መጺኡ ኣሎ እሞ፣ ባርያኻ ተዛረብ ክንብል ኩላትና፣ እቲ ቃል ዘስምዕ ብመንፈስካ ቅብኣዮ። እግዚኣብሔር ህዝብኻ ሓይልኻ ኣዕጥቕ፣ ክብሪ ኩሉ ንስኻ ውሰድ። ብጎይታ ኢየሱስ ክርስቶስ ስም ንልምን፣ ኣሜን። ክብሪ ንእግዚኣብሔር ይኹን። ጎይታ ይባረኽ። ዝሓለፈ ግዜ ዝጀመርናዮ ንዑ ልክም ኣቢልናዮ ክንከይድ ኢና። ጎይታ ይመስገን። እዛ ሃዋርያ ጳውሎስ ዝተዛረባ ቃል ኣብ መዝሙር ዳዊት 116 እያ ዘላ፣ ቁጽሪ 10፣ "ኣመንኩ ስለዚ ድማ ተዛረብኩ" ዝብል ጽሑፍ ከም ዘሎ፣ ንሕና ድማ በቲ ሓደ መንፈስ እምነት ንኣምን ንዛረብ ድማ ኣሎና ኢሉ። እግዚኣብሔር ይመስገን። ስለዚ እግዚኣብሔር ይመስገን፣ ቃል እግዚኣብሔር ኣብ ህይወትና ተኣምራት ክገብር፣ ናይቲ ቃል ሓይሊ ድማ እናረኣናዮ እናተመኮርናዮ ምእንታን ክንከይድ ክልተ ነገር ከም ዘድልየና ኢና ዝሓለፈ ግዜ ርኢና። ቀዳማይ፣ ነቲ ቃል እግዚኣብሔር ከም ዘለዎ ኣብ ልብና እንተ ክንገብሮ፣ ክንቅበሎን ክንኣምኖን። ጎይታ ይባረኽ። ናትና ክንገብሮ ዋንነት ኣብቲ ቃል ክህልወና፣ ርትዒ ከምጽእ ኣብ ህይወትና፣ ምስ ውሽጥና ክወሃሃድ፣ ክጠቕመና ምእንቲ፣ ፍረ ዘለዎ ምእንታን ክኸውን፣ ኣብ ውሽጥና ኣትዩ ቃል እግዚኣብሔር ሰይጣን ቦግቦግ ኣቢሉ ዝሰርቆ ዘይኮነስ፣ ኣብ ውሽጥና ኣብቲ ጽቡቕ መዝገብና ኣትዩ ምሳና ድማ ዝወሃሃድን ዝሓብርን ክኸውን፣ እዚ ናይ ነፍሲ ወከፍና ግዴታ እዩ። ነቲ ቃል ምስ ኣመንናዮ፣ ምስ ተቐበልናዮ፣ ሰብ ተሰሎንቄ ንቃል ኣምላኽ ከም ቃል ኣምላኽ ጌርኩም ስለ ዝተቐበልኩሞ፣ ከም ቃል ሰብ ዘይኮነስ ከም ቃል ኣምላኽ ጌርኩም ስለ ተቐበልኩሞ፣ ኣባኻትኩም ድማ ዝዓዪ ዘሎ ኢልዎም። ስለዚ ቃል ኣምላኽ ክንቅበሎ ከለና ኣብ ውሽጥና ርትዒ የምጽእ፣ እናዓየየ ድማ እዩ ዝኸይድ። ጎይታ ይባረኽ። ስለዚ ናተይ ናትኩም ሓላፍነትን ስራሕ ቃል እግዚኣብሔር ከም ዘለዎ ምውሳድ እዩ። ንቃል እግዚኣብሔር ዘይምንሓፍ፣ ከም ዘለዎ ናትና ምግባር። እቲ ካልኣይ ድማ ነቲ ዝኣመንናዮ፣ ነቲ ዝወነንናዮ፣ ነቲ ዝረትዓና፣ ነቲ ኣብ ውሽጥና ምሳና ዝተወሃሃደ ቃል እግዚኣብሔር ንዕኡ ድማ ብኣፍና ድማ ናትና ጌርና ድማ ክንእውጆ ከለና፣ ኣብ ህይወትና፣ ኣብ ናብራና፣ ኣብ ኩለንትናና፣ እግዚኣብሔር ይመስገን፣ ኣብ ኩሉ ዓውዲ ናይ ህይወትና እቲ ቃል ክንዛረቦ ከለና ድማ ተኣምራት እናገበረ እናሰርሐ እዩ ዝኸይድ። ክብሪ ንኣምላኽ ይኹን። እቲ ቃል ሰማይ ምድርን ክፈጥር ከሎ ዝነበሮ ሓይሊ ክሳብ እዚ ሰዓት እዚ ሓይሉ ዘይደኸመ፣ ኩሉ ግዜ ሓይሉ ምሉእ ዝኾነ ቃል እዩ። ክብሪ ንኣምላኽ ይኹን። ስለዚ ኣባና በጺሑ፣ እግዚኣብሔር ይባረኽ። ቃል እግዚኣብሔር ኣይደክምን እዩ። ጥራይ ሓደ ነገር ንግበር፣ ኣብ ልብና ንቀበሎ፣ ንእመኖ፣ ናትና ንግበሮ። ቃል እግዚኣብሔር ክንሰምዖ ከለና ስለ ሰብ ኣይንስማዕ፣ ስለ ጎረቤትና ኣይንስማዕ። እዚኣ ክስቶ ክሰምዓ ነይርዎ፣ እዚኣስ ንክስቶ እያ ተድልዮ ደይኮነስ፣ this word is belongs to me። እዚ ቃል እዚ ንዓይ እዩ ዝግባእ። ኣሜን ዶ ክሰምዕ? እዚ ቃል እዚ ንዓይ እዩ ዝመጽእ ዘሎ ክንብል ክንወስዶ እሞ፣ ብኡ ድማ ክንነብር፣ ተኣምራት እናረአና ክንከይድ፣ ኢድ ኣምላኽ እናረአና ክንከይድ፣ ሓይሊ እቲ ቃል እናረአና ክንከይድ ይግባና እዩ። ስለዚ ብልብና ንኣምን፣ ብኣፍና ድማ ንዛረብ። ስለዚ ሻይ ምዃን ኣብ መንፈሳዊ ዓለም ኣየድልን እዩ። ኣሜን ዶ ክሰምዕ? ስቕ ምባል ኣብቲ መንፈሳዊ ዓለም ፈጺሙ ኣገዳሲ ኣይኮነን። ጥቓኹም ዘሎ ሰብ ስቕ ኣየዋጽኣካን እዩ በልዎ። ኣጆኹም። ስቕታ ናይ ምዉታት እዩ። ስቕታ ናብ ጉድጓድ ናይ ዝወረዱ ወይ ድማ ብህይወት ከለዉ ድማ ናይ ዝደንዘዙ እዩ ስቕታ። እቲ ብህይወት ዘሎ ግና ቃል እግዚኣብሔር ይሓብሮ እዩ። ኣምላኽ ይመስገን። ነቲ ዝሓበሮ ቃል ኣምላኽ ድማ ብኣፉ እንታይ ይገብሮ እዩ? ኩሉ ግዜ ዲክሌር ይገብሮ፣ ይእውጆ እዩ። ድሕሪ ሕጂ እስኪ በሉ፣ ኣፈይ ኣብ ስራሕ እዩ በሉ። እወ፣ ኣፈይ ክንቀሳቐስ እዩ፣ ክሰርሕ፣ ክሰርሕ ከሎ ድማ ቃል እግዚኣብሔር ክዛረብ እዩ። ሃሌሉያ። ኣታ ተኣምራት ኮ ድሮ እንዳኾነ እዩ። እግዚኣብሔር ይባረኽ። ሎሚ እግዚኣብሔር ይመስገን፣ ኣፍኩም ብየሱስ ክርስቶስ ስም ሓዊ መንፈስ ቅዱስ ይሕለፎ ይብል ኣለኹ። ምኽንያቱ እግዚኣብሔር ምስ ኣፍና ኮይኑ ስለ ዝዓይ። ሎማዓንቲ ብዛዕባ ኣፍና ኢና ንዛረብ። ኣፍ። ኣሜን ዶ? ኣፍና። በቃ፣ እቲ ቃል ኣብ ኣፍካ ተቐሚጡ ኣሎ፣ ኣብ ልብኻ ተቐሚጡ ኣሎ፣ ኣብ ኣፍካ ድማ እግዚኣብሔር ኣንቢርዎ ኣሎ። ለይትን መዓልትን በቲ ቃል እንታይ ግበር? ኣስተንትን፣ ተዛረብ እምበር ነቲ ቃል ሕቂ ካብ ኣፍካ እንታይ ትግበሮ? ኣይትፍለ። ካብ ኣፍካ ክፍለ ዘይብሉ እንተ ደኣ ኣሎ፣ እዚ ቃል እዚ እዩ። ኣፍካ ተተኸፊቱ ሲ ቃል ኣምላኽ የውፅእ። ኣሜን ዶ ክሰምዕ? ስለዚ ምስ ሰባት እንድሕር ተራኺብኩም ንዕልል ንፃወት፣ it's okay, but at the end of the day ግን ቃል ኣምላኽ ኣብ ኣፍና ክርከብ ኣሎ። ቃል እግዚኣብሔር ኣብ ኣፍና እንታይ ክኸውን ኣሎ? ክርከብ ኣለዎ። ዳዊት ከም ኢሉ፣ ነቲ ቃል ሓቂ ኢሎ፣ ፈጺምካ ካብ ኣፈይ እንታይ ትግበረኒ ኢሎ? ኣይትሕደገኒ። ዳዊት ክልተ ነገር እዩ ንኣምላኽ ኣይትሕድገኒ ኢሎ። እታ ቀዳመይቲ፣ ቅዱስ መንፈስካ ካባይ ኣይትውሰድ ኢሎ። እታ ካልኣይቲ ድማ፣ ነቲ ቃል ሓቂ ካብ ኣፈይ ፈጺምካ ኣይትሕድገኒ። ምኽንያቱ እዚ ክልተ የለን፣ ሞይትና ኢና፣ ወላ ሓንቲ ይብልና። ዳዊት ጥበበኛ ሰብ እዩ። ኣብ ዘመኑ እንታይ የዋፅኦ ዝርድኦ ሰብኣይ እዩ። ኣቤሰሎም ዕልዋ ምስ ገበረሉ፣ ንመሃናይም ክሃድም ከሎ ጥራይ እግሩ፣ ሽምዒ ክፀርፎ ከሎ፣ ኣታ ናይ ደም ሰብ ውፃእ፣ ውፃእ፣ ንቤት ሳኦል ዝገበርካዮ እግዚኣብሔር ብግዜኡ ናባኻ መሊስልካ ኣሎ ክብሎ ከሎ፣ ኣቢሻይ መፂኡ፣ እዚ ንቅቡእ እግዚኣብሔር ዝፀርፎ መን እዩ? ከይደ ዶ ክሳዱ ክምንጥሎ ምስ በለ፣ ኣታ ንስኹም ኮይነ እንታይ ትገብሮም ደቂ ጽሩያ? ካብ ማህፀነይ፣ ካብ ሕቆይ እተወልደ እኳ እንታይ ይገብር ኣሎ? ካብ ሕቆይ እተወልደ ህይወተይ ይደሊ ኣሎ። እዚ ግና ብንያማዊ ሰብኣይ እንተፀረፈኒ፣ it's okay። ምናልባት ነቲ መርገሙ ሓደ ግዜ እግዚኣብሔር ናብ ምርቓ ይልውጠላ ይኸውን እዩ። ስለዚ let him curse፣ ግደፍዎ፣ ይፃረፍ፣ ግደፍዎ፣ ይርገመን ኢልዎም። ዳዊት ተጎልቢቡ ጥራይ እግሩ እዩ ዝኸይድ ነይሩ ንመሃናይም። ናይ ውርደት ግዜ እዩ ነይሩ። ትፈልጡ ዲኹም? ኣብዛ ሰዓት እዚኣ ኮይኑ ዝዘመሮ እዩ መዝሙር 51። ክዝምሮ ከሎ ኣብ ቤት ዝገደፈን ሓሙሽተ ኣንስቲ ኣለዋ። ክንደይ ወርቅን ክንደይ ብሩርን ብኾነትል ዝምዘን ኣብኡ ገዲፍዎ ኣሎ ኣብቲ ትሬጀር። ዝፋኑ ብዓብዩ ገዲፍዎ እዩ ዝኸይድ ዘሎ። ስልጣን፣ እቲ ፌም፣ ኤቭሪቲንግ ኣምላኽ ዝሃቦ ዘበለ ብምሉእ ብምሉእ ገዲፉ እዩ ዝኸይድ ዘሎ። ካብዚ ኩሉ እዚ ሓንቲ እኳ ምለሰለይ ኣይበሎን ንእግዚኣብሔር። ኣምላኽ ግና ኣብዛ ግዜ እዚኣ ግና ዝዘመሮ መዝሙር ግና እንታይ ኢሉ? ቅዱስ መንፈስካ ካባይ ኣይትውሰዶ። ኣሜን ዶ ክሰምዕ? ዳዊት ብጣዕሚ ጥበበኛ ሰብ እዩ። ኣይተግድፈኒ ዝበሎ ሓንቲ እዚኣ እያ። እታ ካልኣይቲ ዝበሎ ድማ ነቲ ቃል ሓቂ ፈጺምካ ካብ ኣፈይ እንታይ ትግበረኒ? ኣይተግድፈኒ ኢሉ። መዝሙር 119:43 ኣላትኩም። ነቲ ቃል ሓቂ ፈጺምካ ካብ ኣፈይ ኣይተግድፈኒ። እዘን ክልተ እዚአን እዩ ንጎይታ ፕሊስ ኣይተግድፈኒ ኢሉ ዝጸለየን ማለት እዩ። ምኽንያቱ እዚ ክልተ እዚ የለን ማለት እዩ። ናቲንግ ዝተረፈ ነገር የለን ማለት እዩ። ኣሕዋተይ ተውሒስኩም ኣብ ህይወት እዚ ክልተ ነገር ኣውሕሱ። ኣሜን ዶ ክሰምዕ? እዚ ክልተ ነገር ንኹሉ ከምፅኦ እዩ። ዳዊት ተመሊሱ ድዩ ዳሕራይ? ኣብሶሉትሊ ብዕፅፊ ምድሪ መሊስዎ እምበር እግዚኣብሔር። ስለዚ እግዚኣብሔር ይመስገን፣ ቃል ኣምላኽ ኣብ ኣፍኩም ኣይሳን። ቃል እግዚኣብሔር ካብ ኣፍኩም ኣይሳን። ኩሉ ግዜ ትደግምዎ ቃል፣ ምኽንያቱ እንታይ መሲልኩም? እግዚኣብሔር ክሰርሕ ከሎ ምስ ኣፍና ኮይኑ እዩ ዝሰርሕ። ንሙሴ እንታይ ኢልዎ እግዚኣብሔር? ልእኸካ ኣለኹ ዘሎ ክንደይ ዕሚም ኢሉ ሙሴ፣ ምሽ ሓቀይ? ሙሴ ዕሚም ኢሉ ኣብቲ መጀመርታ ክኸይድ ኣይደለየን። ፋይናሊ ኣነ ኮልታፍ እየ ኢልዎ። ክዛረብ እውን ኣይክእልን እየ፣ ኣቕኒዐ እውን ዝዛረብ ሰብ ኣይኮንኩን ኢልዎ። ስማዕ እንዶ፣ ንሰብ ኣፍ ዝገበረሉስ መን ኢልዎ ኸ እግዚኣብሔር? ዓባስ ዝገብሮ፣ ዝዛረብ ዝገብሮስ መን ድዩ? It's me the Lord። ኣነ እግዚኣብሔር ባዕለይ እየ። ስለዚ ስማዕ ኢሎም፣ ምስ ኣፍካ ኮይነ እንታይ ከም ትዛረብ ክምህረካ ኢሉ። ኣሜን ዶ? እስኪ ኣምላኽ በሉ። ምስ ኣፍና ኮይነ እዩ ዝዓይ እስኪ በሉ። ምስ ኣፍካ እዩ ዝዓይ እግዚኣብሔር። ንሙሴ ምስ ኣፍካ ኮይነ ክዓየ ኢልዎ። ምስ ኣፍካ ኮይነ ክዛረብ ኢልዎ። ንኤርምያስ ምስ ኣፍካ ኮይነ ክዛረብ ኢልዎ። ኣምላኽ በቲ ኣብ ኣፍና፣ ኣብ ልብናን ኣብ ኣፍናን ዘቐመጦ ቃል ምስኡ ብኡ እዩ ዝዓይ። ስለዚ ጳውሎስ ንኣምን፣ ስለዚ እንታይ ንገብር ኣለና? እስኪ ንዛረብ በሉ። ንዛረብ። ክትዛረብ ከለኻ ዝኸውን ነገር ስለ ዘሎ እግዚኣብሔር። ስለዚ እምበዓር ኣብቲ መንፈሳዊ ዓለም ስቕታ ጽቡቕ ኣይኮነን። ነፍሰይ ምእንቲ ክዝምረልካ ስቕ ከይትብል ኢሉ እቲ ቃል። እስኪ ስቕታ በሉ። ኣጆኹም ስቕታ እስኪ በሉ። ናይ ምዉታት እዩ እስኪ በሉ። ኣነ ኸ ኣይሞትኩን እስኪ በሉ። ስለዚ ይሞትኩምን። ስለዚ ስቕ ክትብሉ ይግባእኩምን እዩ። ኣምላኽ ይመስገን። ተዛረቡ። ብወጋሕታ፣ ብምሸት፣ ብቐትሪ ቃል ኣምላኽ ብኣፍኩም እንታይ ይኹን? ይውፃእ። እግዚኣብሔር ተኣምራታዊ እዩ ዘሎ። ክንዛረቦ ከለና ነቲ ቃል ማሕተም እናገበረሉ ኣብ ክውን ነገር ዘምፅኦ እግዚኣብሔር እሙን እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኧረ ኣሜን ክሰምዕ። ስለዚ እምበኣረይ ኩሉ ግዜ ኣፍና ክሰርሕ እዩ ዘሎ። ኣፍና ቃል እግዚኣብሔር እናተዛረበ እናተዛረበ ክኸይድ እዩ ዘለዎ። ጎይታ ይባረኽ። ክንዛረብ ከለና ቃል እግዚኣብሔር ብኣፍና እንተወሓደ እንተወሓደ ናብ ኣርባዕተ ኣንፈት ደረጃ ኢና ቃል እግዚኣብሔር ክንዛረቦ ዘለና። ብውሕዱ ቃል መጽሓፍ ቅዱስና ከም ዝነግረና ናብ ኣርባዕተ ኣንፈት ዘኣንፈተ ቃል እግዚኣብሔር ዲክሌር ክንገብሮ ይግባኣና። ቀዳማይ ናብ ህይወትና ዘኣንፈተ። ክብሪ ንኣምላኽ ይኹን። ኣሜን ዶ? ንህይወትኩም ሲ ቃል እግዚኣብሔር ሲ ኩሉ ግዜ ባዕልኹም እንታይ ገብርዋ መሲኩም? ንገርዎ፣ ኣስምዕዎ። ንነብስኹም ሲ ተዛረብዋ። ናይ ኣምላኽ ሰባት ኣቦታትና ኣብ መጽሓፍ ቅዱስ ዘለዉ ኣቦታት ቃል እግዚኣብሔር ንርእሶም እንዳነገርዋ እናተዛረብዋ እዮም ንኹሉ ኣብ ቅድሚኦም ዝተገተረ ዘበለ ኩሉ ነገራት ሓሊፎም ኣሕዋተይ። ከምዚ ንዓና ኣብ ህይወትና ዝገጥመና ቻለንጅስ ማለት እዩ፣ ብዝዓበየን ብዝገነነን ቁፅሪ ቻለንጅ ገጢምዎም እዩ ኣቦታትና። ግን እንታይ ኮይኖም እዮም፣ ከመይ እዮም ተዓዊቶም እንተኢልና፣ ኣምላኽ ከመይ እዩ ምስኦም ዓዩ እንተ ደኣ ኢልና፣ ኣምላኽ ምስ ኣፎም ኮይኑ እዩ ዓዩ። ስለዚ ንህይወቶም ይዛረብዋ ነይሮም። ንህይወትና ክልተ ዳይሬክሽን ይዛረባ። ቀዳማይ ንነፍስና ኩሉ ግዜ እናተዛረብናያ፣ ኣላይ እንዳገበርናያ ምስ ቃል እግዚኣብሔር በቃ ትኽክል እንዳኣተናያ ኢና ንዛረባ። ነፍሲ ኩሉ ግዜ ክትዝረብ ኣለዋ፣ ክትሰማዕ ኣለዋ። ተዘይኮይኑ ነፍሲ ዕሚም ባህሊ እያ። ኩሉ ግዜ ቁዝማ ትፈቱ እያ። ኩሉ ግዜ ነፍሲ በቃ ከምዚ ምቁዛም ትፈቱ እያ። ምቁዛም ትፈቱ እያ ነፍሲ። ስቕ በለ ክትብላ ግን ማስት እዩ፣ ክትዛረብ ኣለካ። ተዘይልካያ ኸ ኣላይን ኣይትኾን እያ። ካብ ስርዓት ትወፅእ እሞ ንዓኻ ዶሚኔት ትገብረካ። ኩሉ ግዜ ቆዛሚ፣ ኩሉ ግዜ ኮምፕሌን ገባራይ እንዳኾንካ ትኸይድ። በዓል ኣቦታትና ዳዊት ግና ክዛረባ ከሎ ነፍሰይ ንምንታይ ተጨንቕኒ ኣለኺ ይብልዋ። ስቕ እንዶ በሊ፣ ስለ ምድሓን ገጹ ንእግዚኣብሔር ኣምላኸይ ከመስግኖ እየ እሞ ተስፋኺ ኣበይ ግበሪ? ኣብ ኣምላኽ ግበሪ ኢሎም የዛርብዋ ነይሮም። ጎይታ ይባረኽ። ነፍሲ ክትዝረብ ኣለዋ፣ ስቕ በሊ ክትበሃል ኣለዋ። ዕሚም እንተኢላ ስቕ በሊ። ኣታ ኣሜን ክሰምዕ። ነፍስኹም ኣላይን ትገብርዋ ባዕልኹም ኢኹም። ተዘይኮነ ነፍሲ ምቁዛም ብጣዕሚ እያ ትፈቱ። ካብ ምስጋና ወፂኣ ዘየለ ነገራት ዚም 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 ክትብል ትደሊ እያ። ኣነ በይነይ ተሪፈ፣ ዝርእየኒ ዘይብለይ፣ ኣነ እንታይ መዓት እዩ፣ ገለ መታት ገለ ክትብል ደስ እዩ ዝብላ ነፍሲ። ሸራብ በልዋ። ኣሜን ዶ? እንታይ በልዋ ኢለ? ሸራብ፣ ስቕ በሊ ትብላ ማለት እዩ። ዳዊት ከምኡ ኢልዋ፣ ስቕ በሊ። መዝሙር 131፣ 1ን 2ን፣ ንነፍሰይ ኣህዳእክዋ፣ ስቕ ኣበልክዋ ኢሉ። ስቕ ተብላ። ስቕ በሊ ትብላ ንነብስኻ። ተህድኣ፣ ደው ተብላ። መዝሙር 103 ቁፅሪ 1፣ ነፍሰየ ንእግዚኣብሔር ባርኺ፣ ነቲ ዝተገብረልኪ ሰናይ ከኣ እንታይ ትግበርዮ? ኣይትረስዕዮ። ይነግራ። ምኽንያቱ ምስጋና ረሲዓ ናብ ኮምፕሌን ክትመፅእ ከላ፣ ኣነ እዚ ደይኩለይ፣ እዚ ደይብለይ፣ በቃ ኣነ ክሳዕ መዓስ እዩ፣ ከምዝን ከምዝን ክትብል ከላ ይነግራ። ዳዊት ስምዕ ነብሰይ ኢልዋ። እዋ፣ ክንደይ ናይ እግዚኣብሔር ነገር ኣይረኣኽን ዲኺ ይብላ። እንታይ ክትኾን ዘለኺ? ስነ ስርዓት ግበር ይብላ። ኣብ መስመር ኣየእትዋ። ስምዒ እንዶ ኢልዋ። ነፍሰየ ስምዒ። ክንደይ ምድሓን ኣይረኣኽን ዲኺ ናይ እግዚኣብሔር? ንክንደይ ሓጢኣትኪ ይቕረ ይብለልኪ እንድዩ? ሓጢኣትኪ ይቕረ እንተዘይብል፣ ክዳን ከም ዝቕላዕ፣ ልብኺ እንተዝቐልዖ፣ እንታይ ምኾንክ ነርክ ነብሰይ? ክንደይ ሓጢኣት ዶ ይቕረ ይበለ እንዲ ጎይታ? ከምኡ ኢልዋ፣ ንኹሉ ሓጢኣትኪ ዝሓድገልኪ ኢልዋ። ክንደይ ሕማም ከይፈወሰ እንዲ? ክንደይ ልዕሊ ዓቕምኺ ዝኾነ ሕማማት መጺኡ፣ ከበድቲ ነገራት መጺኦም ኣይፈወሰክን እንዲ ነብሰይ? ኣይተዳህሰስክን ዲኺ ብኢድ እግዚኣብሔር? ትፈልጥዮን ዘይትፈልጥዮን ክንደይ ክፉእ ነገር፣ ጥፍኣት ዝመስል ነገር ኣይተበጀወክን እንዲ ነብሰይ? ንንእስነትኪ ኸ ከም ንስሪ ኣይሓደሶን ድዩ? ክንደይ ግዜ ደኺምኪ፣ ሎምስ መወዳእታይ ኮይነ ኣብ ዝበልክዮ ብድግ ኣቢሉ ኸ ኣየልዓለክን እንዲ ነብሰይ? For what reason you are just complaining? ስለምንታይ ተጉረምሩ ዘሎ? ኣመስግንዮ እምበር ኢሉ ኣላይን ይገብራ። ክብርና ኣምላኽ ይኹን። ኣሜን ዶ ክሰምዕ? ንህይወትኩም ክትዛረቡ ኣለኩም። ስማዕ ቢንያም ትብሎ ንቢንያም ማለት እዩ። ስማዕ በረኸት ትብሎ፣ ስማዕ ቴድሮስ ስቕ በል ትብሎ፣ ትዛረቦ። ኧረ ኣሜን ክሰምዕ። ናይ ኣምላኽ ሰባት ንነብሶም መስርዓ እንዳተሓዝዋ እዮም መፂኦም። ከምዚ ስቕ ኢላ ስርዓት ዘይብላ ውንጭርጭር ዝበለት ኣይነበረትን ነብሶም። ነብሶም እድብቲ እያ ነይራ። ጎይታ ይባረኽ። ኣሜን ዶ? እወ፣ በዓል ጳውሎስ ኩሉ ተፈቒድለይ፣ ኩሉ ከዓ ኣይጠቕመንን ክብሉ ከለዉ ኣደብ እዮም ኣትሒዞሞ። ኣታ ኣሜን ዶ? ያ። እናተዛረቡ እናስምዑ ማለት እዩ። ስለዚ ንርእስኻ እንታይ ክትገብር ኣለካ? ክትዛረባ ክትክእል ኣለካ። ተዘይኮነ ነፍሲ ምቑዛም ትፈቱ፣ ምብካይ ትፈቱ፣ ኮምፕሌን ምግባር ትፈቱ። ኣነስ ተረሲዐ፣ ከምዚ እንድዩ፣ ከምቲ እንድዩ። ስምዑ ዶ፣ ባይ ዘ ወይ፣ ንሕና እኮ፣ ንሕና ኣብ ካናዳ ንነብር ሰባት ክነጉረምርም ኣይግባእን። ግደፎም፣ ኣመንቲ ኢና፣ ብዓንደ ርእሱ ኣመንቲ እንዲና። ኣመንቲ ብምዃንና ጥራይቲ ምጉርምራም ኣይግባኣናን እዩ። ሕልፍ ኢልካ ድማ ተኸድካ ድማ፣ ዋ፣ ኣብ ካናዳ መጺኻ እንታይ ኮንካ ተጉረምርም? ዋ፣ ሕጂ ስቴክ ትበልዕ ኣለኻ፣ ጎይታ ይባረኽ። ምረኸብካያ ዲኻ ኣብቲኣ? ተዛረብ እምበር ሓቂ። ዋ፣ ሄሎ። ሰላም ትኣቱ፣ ብሰላም ትወጽእ ኣለኻ። ከምኡ ዶ ኣይኮነን? ሒዝካዮ ዘይትፈልጥ ገንዘብ ኣብ ኣካውንትኻ ኣለካ። ዋ፣ for what reason you are complaining then? ብምንታይ? There is no any ground. ኣታ ኣሜን ክሰምዕ። ነፍሲ እምበዓረይ ስርዓት ክትኣቢ ከላ ሰጥ በሊ ኢኻ ትብላ። ነፍሰይ ንጎይታ ከተመስግንዮ ይግባኣኪ እዩ፣ ኣመስግኒ። ትዛረባ። ክትዛረብ ከለኻ ነፍስኻ ቀጥ ክትብል እያ፣ ክትሰምዕ ድማ እያ። ኣንቶ ይነግሮም ነይረ። ዝተሰውአ ሓው ኣለኒ። ሕጂ ገዛና ከቢድ ሓዘን ነይሩ። ከቢድ ሓዘን ነይሩ። ኣብቲ መስዋእቲ ተነገርናሉ ግዜ ንኹሎም ከእብድ ከጸናንዕ ብጣዕሚ ከቢድ ግዜ ነይሩኒ። ስለዚ ንዖም ምእባድ እምበር ኣነ ኣብቲ ብኽያት ኣይነበርኩን። ግን ክእብዶም ግና ብዙሕ ቃለስ ነይረ ማለት እዩ። ሓር ሓዘን ተወዲኡ ኩሉ ኮይኑ ኣነ በይነይ ይቕመጥ ስለ ዝነበርኩ ኣብ ገዛይ ሓደ ምሸት እዩ ደብዳቤታት ዘቐምጠሉ ባኮ ነይሩ። ነቲ ደብዳቤታት ከጽርዮ ደልየ ገገንጺለ የንብብ ነይረ ማለት እዩ። ዳሕራይ ናይ ዝተሰውአ ሓወይ ንሓንቲ መዓልቲ ነቲ ኣህድኡ መሻረፍ ክዕድግ መጺኡስ ናይ ርብዒ ሰዓት ተራኺብና። Just 15 to half an hour ትኾን ግዜ ተራኺብና። That was the end. ከይዱ ክልተ ሰሙን ኣይጸንሐን። ኣብኣ መወዳእትኡ ነይራ ማለት እዩ። 15 ሚኒት እያ። ሕጂ ቅድሚኣ ደብዳቤ ዝጸሓፈለይ ነይራ። እታ ደብዳቤ ኣብኡ ረኺበያ። ምስ ረኸብክዋ እታ ደብዳቤ ከምኡ ኮይነ ኣይፈልጥን እየ። እዚ ልበይ፣ እዚ ኩሉ እንትናይ ብሓንሳብ ሓፍ ኢሉ ክቑዝምን ክበክን ከምዚ ኢሉ ተላዒሉ ርእየዮ ማለት እዩ። ደሓር ዝገበርክዎ ሓንቲ ነገር እያ። ብየሱስ ክርስቶስ ስም ኣይበክን እየ። ስምዒ ነፍሰይ፣ ኣይበክን እየ። ጸጥ በሊ ኢለ እያ ዓው ኢለ። ብየሱስ ስም ጸጥ በሊ፣ ብኽያት የለን ሕጂ ኢለ እያ። ትፈልጡ ዲኹም? ኢሚድየትሊ ነፍሰይ ናብቲ ዝነበረቶ ተመሊሳ። ናብቲ ዝነበረቶ ክትምለስ ከላ ርእያ። ደው፣ እንታይ ማለት? ነፍሲ ትሰምዕ። ኣሜን ክሰምዕ። ኣላይን ክትገብራ ትኽእል ኢኻ። እግዚኣብሔር ይመስገን። ካልኣይ ንርእሶም ክዛረባ ከለዉ ዝዛረብዋ ድማ ናይ ኣምላኽ ሰባት እንታይ እዩ? እቲ እግዚኣብሔር ንዓኣ ዝገበረላ ድማ ይነግርዋ። ስቕ በል ኢሎም ጥራይ ኣላይን ይገብርዋ ደይኮኑስ እንደገና ድማ እንታይ ይገብርዋ መሲልኩም? እግዚኣብሔር ንዓኣ ዝኾነላ ብምሉኡ ነገር ድማ ይነግርዋ። ከም ዝደሓነት ይነግርዋ። ከም ተፈወሰት ይነግርዋ። ሓለዋ ከም ዘለዋ ይነግርዋ። ከም ተቐደሰት ይነግርዋ። ከም ዝጸደቐት ይነግርዋ። ሽማ መጽሓፍ ህይወት ከም ተጻሕፈ ይነግርዋ። ቦልድ ይገብርዋ። ይሃንጽዋ፣ ይሃንጽዋ፣ ይሃንጽዋ። ደው ትብል ማለት እዩ። ትተብዕ፣ ደው ትብል ማለት እዩ። ነፍሲ ኩሉ ግዜ ምዝራብ የድልያ እዩ። ኣብ ደገ ዘለዉ ሰባት ንምንታይ ድዮም ኣብ መስተ ዝእለኹ? ንምንታይ ድዮም ኣብ ዘየድልው ነገራት ዝዋፈሩ? ኣብ ውሽጦም እኮ ድምፂ ናይ ነፍሶም ኣሎ። ኣታ ገለባ ግበረኒ ትብሎም። ምድሓን ስለ ትደሊ ከዓኒ ኣድሕነኒ፣ ጠፍእ ኣለኹ ትብሎም። ሰኪር ኣይኮንኩን። ሓራይ እሞ እንታይ ክደሊ፣ ብምንታይ ክድሕነክ ክብልዋ? መስተ ክደሊ እህብዋ። ትሰቲ ማለት እዩ። ብኡ ደይ ትዓግብ ትኾን፣ ካልእ ውስኽዋ፣ ካልእ ውስኽዋ፣ ብኹሉ ውስኽዋ። ግን እቲ ድምፂ ኣብዚ ይበዝሕ፣ ኩሉ ግዜ ትዛረብ እያ ነብሲ ክብል ደልየ። ፋይናሊ ንዓኺ ምሸቐቕ ምባል ጥራይ እዩ ኢሎም እዮም ዝሓንቅዋ መብዛሕትኦም። ወይ ኦቨርዶዝ ወሲዶም ዝሞቱ። እቲ ድምፂ ኣብዚ ዘሎ ክፃወርዎ ኣይኮኑን እዮም። ነብሲ ትዛረብ እያ። ስለዚ ነብስኻ ክዛረበካ ከላ፣ ክትዛረባ ከለኻ፣ ከምዚ ክትዛረበካ ደይኮነ ክትርብሸካ፣ እንታይ ኢኻ ትገብራ መሲልኩም? እናሃነፅካያ፣ ናብቲ እግዚኣብሔር ዝገበረላ እንዳመገብካያ፣ ቅንዕ ኢኻ ተብላ። ኣሜን ክሰምዕ። ምዝራብ ኣብ ህይወትካ ዓቢ ተራ ኣሎ። ርእስኻ እንዳተዛረብካ ክትከይድ ኣለካ። ዝደሓንኪ ኢኺ ነብሰይ። ምስቶም ክቡራት፣ ምስቶም ዓበይቲ ግዴኺ ገይርዎ እግዚኣብሔር። ኣብ ሰማይ ኣቲኺ ኢኺ ነብሰይ። ተባሪኽኪ ኢኺ ነብሰይ። ነቲ ብሩኽ ጎይታ የሱስ ክርስቶስ ፈሊጥኪ ኢኺ ነብሰይ። ምድሓን ኣምላኽ ኣለኪ ነብሰይ። ሕድገት ሓጢኣት ተገይርልኪ እዩ ነብሰይ። ሞሊቕኪ ኢኺ ነብሰይ። ካብ ጸልማት ናብ ብርሃን ኣቲኺ ኢኺ ነብሰይ። ካብ ሞት ናብ ህይወት ድማ ተሳጊርኪ ኢኺ በልዎ። ሃሌሉያ። እስኪ ንጎይታ ክብሪ ሃብዎ። ሃሌሉያ። ስለዚ እግዚኣብሔር ይመስገን ነብስና ክንዛረባ ይግባኣና እዩ። እቲ ካልኣይ ኣንፈት ንዛረቦ ድማ ንእግዚኣብሔር ኢና ንእመኖ ማለት እዩ። ኣምላኽ ንዓና ዝኾነልና ድማ ንእመኖ፣ ንዛረቦ ንጎይታ ማለት እዩ። ኮንፈስ ንገብር ኣምላኽ ንዓና ዝኾነ። ዳዊት 18 መዝሙር ዳዊት ከም ኢሎ፣ "ወእግዚኣብሔር ሓይለይ እንታይ ገብረካ እየ? የፍቅረካ እየ። እግዚኣብሔር ዚ ሓይለይ፣ ከውሐይ፣ ዕርደይ፣ መናገፍየይ፣ ዋልታይ፣ ቀርኒ ምድሓነይ፣ ዝሃድመሉ ጸግዐይ" ኢሎ። ጎይታ ይባረኽ። እቲ እግዚኣብሔር ንዕኡ ዝኾነሉ ድማ ይዛረብ። ጎይታ ይባረኽ። እስኻ ንዓይ እኮ ከምዚ ኢኻ። ኧረ ኣሜን ክሰምዕ። ኣሕዋትየ፣ ኣምላኽ ንዓና እንታይ ዘይኮነልና እሞ? ጎይታሲ እቲ ዘለዎ ኩሉ ሕንኩኽ ኣቢሉ፣ ጽንቅቕ ኣቢሉ እኳ ይህብና፣ እቲ ሓደ ወዱ። ንዓና ዘይኮነልና ነገር ወላ ሓንቲ ነገር የልቦን። ስለዚ ንኣምላኽ ኩሉ ግዜ እንታይ ክንገብሮ ኣለና? ክንእመኖ ኣለና። ጎይታ ንዓይ ንስኻ ከምዚ ኢኻ። ኣሜን ዶ? ንጎይታ ትብልዎ ነገር ኣለኩም ዶ ብሩኻት? እስኪ ምድሓነይ ኢኻ በልዎ። ሓይለይ ኢኻ እስኪ በልዎ። ከምኡ ኮይኑልኩም እዩ ንሱ። ሓይልኹም እዩ እግዚኣብሔር። በረኸትኩም እዩ እግዚኣብሔር። ኩሉ ኮይኑልና እዩ ጎይታ። ስለዚ ኩሉ ግዜ ክንእመኖ ድማ ንእግዚኣብሔር ይግባኣና እዩ። ስለዚ ሓይለይ ኢኻ ተልካዮ፣ ጽቡቕ በልካ ዝወደይ፣ ኣነ ንዓኻ ከምኡ እየ ይብለካ። ጎይታ ፈውሰይ ኢኻ እንተልካዮ፣ ጽቡቕ በልካ ዝወደይ፣ ኣነ ንዓኻ ፈውስኻ እየ። ኣምላኽ ይዓቢ ካብ ኩሉ ዓይነት ሕማም። ኧረ ኣሜን ክሰምዕ። ብዘየገድስ ሽም ናይቲ ሕማም ይብል ኣለኹ። ብዘየገድስ ሕማም ኣባኹም ተቐመጠ ዝኾነ እንተ ደኣ ኣሎ፣ ከምዚ ህፍፍ ኢሉ ክኸይድሲ ብጣዕሚ ቀሊል ነገር እዩ። ምኽንያቱ እግዚኣብሔር ዓቢ ስለ ዝኾነ። ኣሜን ዶ ክሰምዕ? ስለዚ ጥዕና ኢኻ ተልኩሞ ንእግዚኣብሔር ኣሚንኩሞ እንዲኹም፣ ክእመነኩም ድማ እዩ። ስለዚ ሕበጥ ይሃሉ፣ ገለ ይሃሉ፣ ቫኒሽ ክገብር። ኣሜን ዶ ክሰምዕ? ያ። ሓለፈ ግዜ ነጊረኩም ኣለኹ። ኣብዚ መወዳእታ ሰቢኸ ውድእ ምስ ኣበልኩ ሓንቲ ሓፍቲ መፅያ፣ ጥረብ ዝላትኒ ክምሸጥ ኣይክእል፣ ክሕፀብ ኣይክእል፣ ክቁነን ኣይክእል ኢላትኒ። ኣበይ ኣላ ኣብዚ? ንዓ ክንፅለ። ከም ሳብና ሓቐቕ ኢልና ፀሊና። ተወዲኣ ሓቂቓ። ኣሜን ዶ? ሓቂቓ። ንሰንበቱ ተቆኒና መፅያ። ኧረ ኢየሱስ ጎይታ እዩ። ዝኾነ ዓይነት ሕማም ይኹን ብዘየገድስ ማለት እየ። ጎይታ ህያው እዩ። ንሕና ኣይኮናን ንፍውስ ገለ። ኖ፣ ኖ፣ ባዕሉ ንጎይታ ክትእመኖ ከለኻ ይገብሮ እዩ ጎይታ። እቲ ዝኾነልካ ተዛረቦ እምበር። ሰላምካ ኣይተዛረቦ። ሓጎስካ ኣይተዛረቦ። ጥዕናኻ ኣይተዛረቦ። ኩለንትና ኮይኑልካ ኣይተዛረቦ። ጎይታ ይመስገን። ስለዚ እቲ ካልኣይ እምበኣር ኣንፈትና ናብ እግዚኣብሔር ገጽና ንገብሮ፣ ንእግዚኣብሔር ንእመኖ እዩ። ምስ ግዜ ክኸይድ እግዚኣብሔር ይመስገን። ሳልሳይ ድማ ናብ ጸላእትና ገጽና ዘኣንፈተ እግዚኣብሔር ይመስገን። ንጸላኢና ኣፍና ይከፈት። ኣሜን ዶ? ኣብዛ መሬት እዚኣ ክትነብሩ ከለኹም፣ ኣቀባጢሩ ዘንብረልኩም ዋላ ሓደ የለን። ኣሜን ዶ? ኣብዚኣ ተቢዕኻ፣ በርቲዕኻ፣ ብጎይታ ጸኒዕካ እዩ ዝንበር። ኣሜን ዶ? መዝሙር 110፣ እግዚኣብሔር ካብ ጽዮን በትሪ ስልጣንካ ክልእኽ እዩ፣ ኣብ ማእከል ጸላእትኻ እንታይ ይግበር? ገዚእካ እዩ ዝንበር። ከምዚ ተመሻኺንካ ገለገለ ፈጺሙ ኣይክየድን እዩ። የርህዎ እናበልካ ኣይክየድን እዩ። ካብ ዝኸፋእ ይምጻእ እናበልካ ኣይክየድን እዩ። ኣታ ኣሜን ዶ? ከምኡ ኢልካስ ኣይክየድን እዩ። ሓደ ነገር ክኸውን ከሎ you have an authority to fix። ኣሜን ዶ ክሰምዕ? ስልጣን ኣለካ፣ ሓይሊ ኣለካ፣ እንታይ ክትገብር? ከተቕንዕ። ኣፍካ ናብ ጸላእትኻ እንታይ ግበሮ? ሃሃብሎ። ኣፍካ ናብ ጸላእትኻ እንታይ ግበሮ? ክፈቶ። እግዚኣብሔር ይመስገን። ሃና ኣብ ቅድሚ እግዚኣብሔር ነቢዓ፣ ጸልያ፣ ምረታ፣ ጓህያ ኩሉ ኣራጊፋ። ትፈልጡ ዲኹም ኣሕዋተይ፣ ናብ ቅድሚ ጎይታ ክንመጽእ ከለና ኣባጊዕ ኮይና ኢና ንመጽእ። ኣባጊዕ ስለ ዝኾንና፣ ንሱ ጓሳና እዩ፣ ንሕና ኣባጊዕ ኢና። ከም በጊዕ ኮይና ኣብ ድኳ እግሩ ዝንባዕ ንነብዕ። ዝጽለ ተሎ ንጽሊ፣ ዋትኤቨር ንኸውን ማለት እዩ። ድሓር ጎይታ ድማ ናብቶም ናብኡ ዝመጹ ፈጺሙ ንዮ ስለ ዘየብሎም፣ ኣብ ገጹ ናይ ሓጎስ ጽጋብ ስለ ዘሎ፣ ኣብ ገጹ ስለ ዘማቕለና፣ እንታይ ይገብረና? ብመንፈሱ ትንክፍ የብለና። ጎይታ ይባረኽ። ድሓር ክንትስእ ከለና በጊዕ ኮይና ዝተንበርክኽናዮ እንታይ ኮይና ኢና ንትስእ? ኣንበሳ ንኸውን። እምባሕ ንጅምር ንብል። ጎይታ ይባረኽ። ቃል ኣምላኽ ብኣፍና እንታይ ክኸውን ይጅምር? ክወፅእ ይጅምር ማለት እዩ። ስለዚ ሃና ኣራጊፋ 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 ጸልያ፣ ፋይናሊ ግን ጎይታ ይባረኽ፣ መንፈስ ቅዱስ እንታይ ገይርዋ? ትንክፍ ኣቢልዋ። ኣሜን ዶ ክሰምዕ? ኣብቲ ውሽጢ ኣትያ ትንክፍ ምስ ኣበላ ተሲኣ፣ ጎይት መሲላ ኣይተራእየትን፣ በሊዓ ኩሉ ነገር፣ ካልእ ሰብ ተቐይራ። እግዚኣብሔር ይመስገን። ኣምላኽ ድማ እቲ ዝግባእ ኩሉ ነገር ገይሩላ። ድሓር ከምዚ ኢላ፣ ልበይ ብእግዚኣብሔር ይሕጎስ ኢላ። ብኢየሱስ ስም ሓጎስኩም ይመለስ። ሓጎስ ሓይልና እዩ ኣሕዋተይ። ሓጎስ ካብ ህይወትኩም ኣይትስኣንዎ። ሎሚ ይጽሊ ኣለኹ። ብዝኾነ ይኹን ሓጎስኩም ዝሰኣንኩሞ ሰባት ብስም የሱስ ዕጽፊ ኮይኑ ይመለስ። ሓጎስ እግዚኣብሔር ሓይልኹም እዩ፣ ኣይትጉሃዩ። ብሓውኻ ኣይትጉሀ፣ ብሓፍትኻ ኣይትጉሀ። ኣይ ኖው ምብድዳል ከም ዘሎ ይርዳእኒ፣ ግና ብሽም የሱስ ጸጋ ኣምላኽ ይብዝሓልኩም። ነገራት ስኪፕ ናይ ምግባር፣ ዝልል ናይ ምባል፣ ርኢኻ ከም ዘይረኣኻ፣ ከም ዘይኮነ ኮይንካ ሕልፍ ናይ ምባል ጸጋ ይብዝሓልኩም። ብኢየሱስ ስም ሓጎስ እግዚኣብሔር ይምጻእ ኣብ ህይወትኩም። ናይ እግዚኣብሔር ሓጎስ ይኹነልኩም እብል ኣለኹ። እዛ ብጓሂ ትፍለጥ ሰበይቲ፣ እዛ ብጓሂ ትፍለጥ ሰበይቲ ኣብ ቤት መቕደስ ኣትያ ድማ በቃ ጓሂኣ ተውፅእ ዝነበረት። ምክንያቱ ሰበይቲ ስኽራን ክውፅእ እዮም ምስ በላ ኤሊ፣ በቃ ጓልካ ወይ ከዓ ግሌኻሲ እንታይ ዝኾንከ? ጓሂ ዝመልኣኒ ኢላቶ። ከም ጓል ቢላል ኣይትረኣየኒ ኢላቶ። መንፈሰይ ኣብ ቅድሚ እግዚኣብሔር እንታይ ገበርኩ? ኣፍሰስኩ ኢላቶ። ስለዚ ጸልያ ነቢዓ ኩሉ ኩሉ ጓሂ ነይርዋ እዩ። ሕጂ ግና ካብቲ ሓደ እግዚኣብሔር ቀዳማይ ዝገበረላ ነገር ተደኣ ኣሎ፣ ሓጎሳ ይመሊስዎ። ኧረ ሓጎስኩም ይመለስ፣ ሓጎስኩም ይመለስ፣ ብሽም የሱስ ሓጎስኩም ይመለስ። ምክንያቱ ቨሪ ክሩሻል ነገር እዩ ሓጎስ። ቀሊል ነገር ከይመስለኩም። እንድሕር ልብኹም ግዩ መንፈስኩም ስታክ እዩ ዝኾን፣ ክሰርሕ ኣይክእልን። ካብ ጓሂ ክትወፁ ኣለኩም። ጓሂ ክፉእ ነገር እዩ። ጓሂ ስታክ እዩ ዝገብረካ። ኣይተንፀርፅሩ፣ ኣይትጓዩ፣ ኣይትሕረቑ። ከምዚ በቃ ኣይትመረሩ ብሩኻት ኣሕዋት። መንፈስኩም ከጥፍኦ ስለ ዝኾነ ብኢየሱስ ክርስቶስ ስም እግዚኣብሔር ልብኹም ይፈውስ ይብል ኣለኹ። ያ፣ ኣይ ኖው ንሓልፍ ኢና ብዙሕ ነገራት። ሓደ ሓደ ግዜ ንብዓት ንብዓት ንኾይና ኣብ እግሪ ጎይታ ይርዳእኒ እዩ፣ ከም ኣገልጋሊ ብዙሕ ስለ ዝሓልፍ። ግን ክነግረኩም ብሩኻት ኣሕዋተይ፣ ልብና ግን ብሓጎስ ኣምላኽ ኩሉ ግዜ ይተሓሎ። ድሓር ልበይ ብእግዚኣብሔር ይሕጎስ ኣሎ። ንቐርነይ ከም ናይ ጎባይ እንታይ ገይርዎ ኢላ ሽዑ ኣልዒሉ ማለት ንሓይላ እዩ ባሪኽዎ። ሓጎስ ተሎ ሓይሊ ኣሎ። ሓጎስ ተሎ ስልጣንካ እዩ ዝለዓል። ስለዚ ናብ ፖዚሽን ኣምፂዋ፣ ናብ ምብርታዕ ኣምፂዋ። ብምድሓንካ ተሓጒሰ እየ ኢላቶ ሽዑ። እግዚኣብሔር ይመስገን። ኣፈይ ናብ ፀላእተይ እንታይ ኮይኑ ኣሎ? ሃህ ምባል ኣፍካ ናይ ብርትዓት እዩ። ምዝራብ ቃል እግዚኣብሔር ናይ ሓያላት እዩ። ኧረ ኣሜን ክሰምዕ። ኣምላኽ ሓይሉ ዝኾነ ሰብ፣ ምርኮ ሓጎሱ ዝመለሰሉ ሰብ ዝኽእሎ እምበረይ ማንም ሰብ ዝገብሮ ኣይኮነን። ዝገርመኩም ኩሉ ግዜ ሓጎስ ኣምላኽ፣ ሓይሊ ኣምላኽ ዘለዎ ሰብ ዝገብሮ እዩ እዚ። ስለዚ ብሓጎስ ኩሉ ግዜ ክንነብር ይግባኣና እዩ። ኣፋ ናብ ፀላእታ ሃህ ኣቢላቶ። ሎሚ ብየሱስ ክርስቶስ ስም ውሽጥኹም ይጠንክር። ኣሜን ዶ? ውሽጥኹም ይመንጉድ። ውሽጥኹም ዘዕብር ዘበለ፣ ውሽጥኹም ዘማስን ዘበለ፣ ዝበልዕ ዘበለ፣ ጓሂ ይኹን ሓርቆት ይኹን ኩሉ ብየሱስ ስም ሊፍት ይኹን፣ ይለዓል ብየሱስ ክርስቶስ። ያ፣ ይለዓል፣ ይለዓል ብየሱስ። ያ፣ ምርማስ ዘበለ ኩሉ ይለዓል። ሽምኩም ኣብ መጽሓፍ ህይወት ተጻሕፈ ሰባት ኢኹም። ብጎይታ እንታይ ኩኑ? ተሓጎሱ። እዛ ሰበይቲ መጀመርታ ብኣምላኽ ተሓጒሳ፣ ዳሕራይ ከ በቲ እሱ ዝገብሮ ኸ ብምድሓንካ ኸ እንታይ ይገብር ኣለኹ ኢላቶ፣ እንደገና ሕጎስ ኣለኹ ድማ ኢላቶ። ናይዚ ኩሉ ኣውትካም ግን እንታይ ይመስልኩም? ኣፋ ናብ ጸላእታ ሃ ኢሉ ክጭድር ጀሚራ። እምብዛ ዘረባ ትዕቢት ኣይተብዝሑ። ግብርታት ኩሉ ኣብ ቅድሚ እግዚኣብሔር እንታይ እዩ? ምሱን እዩ። እግዚኣብሔር የሕዊ፣ ይቐትል፣ ናብ ሲኦል የእቱ፣ የውፅእ እንዳበለት ብስልጣን ክትዛረብ ጀሚራ። ቃል ኣምላኽ ካብ ኣፋ ክወፀላ ጀሚሩ። ኣምላኽ መስገን፣ ጎይታ ይባረክ። ስለዚ እግዚኣብሔር መስገን፣ እቲ ሳልሳይ ኣንፈትና ኣፍና ዝኽፈት ናብ ጸላኢ እዩ። ጎይታ ይባረክ። ኣሜን ዶ? ጸላኢ ክኸበካ ከሎ፣ ጸላኢ ክመጸካ ከሎ፣ ጸላኢ ክወድቀካ ክደሊ ከሎ፣ ወይ ከዓ ምስ ወደቐካ እውን እንተኾነ ክስንብድ ክትብርር ደይኮነ፣ እንታይ ዳ ንእግዚኣብሔር ክትዝክሮ። ኣሜን ዶ? እስኪ በቃ፣ እዛ ምዝካር ትብል ብጣዕሚ እንዳባረኸትኒ ዝመፀት እያ። ሓደ መዓልቲ ክንካፈል ኢና። ግን ምዝካር ሰብኣይ እዩ ዝገብረካ። መፅሓፍ ቅዱስ ዘክሩ እሞ እንታይ ኩኑ ኢሉ? ሰብኡት ኩኑ ኢልና ኣሎ። ዘክሩ ኣምላኽ ምሳኹም ከም ዘሎ። ኣሜን ዶ ክሰምዕ? እቲ ብኺዳን ዘሎ ኣምላኽ ኩሉ ግዜ ምሳኹም እዩ። ኧረ ኣሜን ክሰምዕ። ያ፣ ስለዚ ኣፍኩም ይከፈት ናብ ጸላኢ። ዳዊት እምበኣር ከምኡ እዩ ገይሩ። መዝሙር 27 እግዚኣብሔር ብርሃነይን ምድሓነይን ኢሉ ዝብሎ ነገር እዩ። ዝተዛረቦ ዳዊት እዩ። ኮንፈስ ዝገበሮ ዳዊት እዩ። እግዚኣብሔር እንታይ እዩ ንዓይ? ብርሃነይ እዩ፣ ምድሓነይ ድማ እዩ። ካብ መን ዳኣ እንታይ ዝኸውን? ዝፈርህ ኢሉ። እግዚኣብሔር ይባረኽ። ዘፍርህ ስለ ዘይነበረ ድዩ? ኖ። ዘፍርህ ደኣ ገጢምዎ ከሎ ውርድ ኢልና ክንሪኦ ኢና። እግዚኣብሔር ሓይሊ ህይወተይ እዩ፣ ካብ መን ደኣ ኢኸ ዝስንብድ ኢሉ። ሓደጋ ምስ ወደቕዎ ጸላእቱ ድሓር እንታይ ይብል? እዚ ቃል እዚ ክእውጆ ምስ ጀመረ፣ ወደረኛታተይን ጸላእተይን ንሓድሕዶም እንታይ ገበሩ? ተዛብዑ እሞ እንታይ ኮኑ? ወደቑ። እንታይ ማለት እዩ? ተኸቢብካ ኣለኻ፣ ወዲቖምኻ ኣለዎ ምሽ? ተኸቢብካ ኣለኻ። ንስኻ ግን ንእግዚኣብሔር ብምዝካር፣ ናይ ኪዳን ሰብ ምዃንካ ብምዝካር፣ ቃል ኣምላኽ ብኣፍካ እንድሕር ትዛረቦ ኮይንካ፣ እንታይ ኢኻ ትገብር መሲልኩም? እግዚኣብሔር ንሓገዝካ ቀልጢፉ እዩ ትስእ። ካልኣይ ከ፣ ጸላእትኻ ኸ፣ ንዓኻ ከጥቅዑ ስምረት ዝጸንሖም ንሓድሕዶም ንኽጣፍኡ ይተሓጋገዙ። ንሓድሕዶም ተዛብዑ እሞ እንታይ ገበሩ? ወደቑ እስኪ በሉ። ዝኸበበካ ዘበለ ብምሉኡ ንሓድሕዶም ክጣፍኡ ከለዉ ክትሪኦም ኢኻ። ጸላእተይን ወደረኛታተይን ንሓድሕዶም ተዛብዑ እሞ እንታይ ኮኑ? ወደቑ ኢሉ። ክቃወመኒ ኢሉ እኳ ሰራዊት እንተ ድሰፍር ኢሉ። ሕጂ ልበይ እንታይ ኣቱም ኣሕዋት፣ ኣቱም ሰባት፣ እዚ ዝብሎ ሰብ መን መሲልኩም? ኪዳን ከም ዘለዎ ዝተረድኦ ሰብ፣ ኣምላኽ ምስኡ ከም ዘለዎ ዝተረድኦ ሰብ፣ ንእግዚኣብሔር ዝዝክሮ ሰብ። ጎይታ ይባረኽ። ሎሚ ብኢየሱስ ክርስቶስ ስም ኣብ ኩሉ ህይወትኩም ንኣምላኽ ዘክርዎ። ምዝካር ኣምላኽ ይኹነና። ንእግዚኣብሔር ኩሉ ግዜ እንታይ ንግበሮ? ንዘክሮ። ስለዚ ሰራዊት እኳ እንተዘለዓለኒ ልበይ ኣይፈርህን እዩ። ኪናት እውን እንተዘለዓለኒ እምነት ኣለኒ። እዚ ኩሉ ከምዚ ኮይኑ ሰራዊት መፂኦሞ ኲናት መፂእዎ ከብቅዕ ሰብኣይ እዚ he was 100% sure እግዚኣብሔር ኣብ ዳሱ ከም ዝሓብኦ፣ ኣብቲ ዘይርከብ ቦታ ከም ዝሓብኦ ሲ ርግፀኛ ነይሩ። ክብሪ ንኣምላኽ ይኹን። ጸላእቱ ባዕሎም ንሓድሕዶም ከም ዝጣፍኡ ርግፀኛ ነይሩ። That's why he just proclaimed the word. እቲ ቃል ኣውጅዎ። ጎይታ ይባረኽ። ሎሚ ብምንታይ ነገር ተኸቢብኩም ኣለኹም? እንታይ እንታይ ይስምዓኩም? ንርእስኹም ባዕልኹም ትፈልጥዎ ኣለኹም። ግን ሓደ ነገር ከረጋግጸልኩም ዘሊ ነገር ተደኣ ኣለኒ ግና እግዚኣብሔር ይመስገን፣ እቲ ኩነታት ከም ዘለዎ ከሎ ቃል እግዚኣብሔር ተዛረቦ። ትፈልጡ ዲኹም? ከም ደመና በኒኑ ክኸይድ እቲ ኣብ ዙርያኹም ዘሎ ነገራት ደሊኹም ክሳብ ትስእንዎ ማለት እዩ። ኧረ ኣሜን ክሰምዕ። ስለዚ ምስ ጸላኢ ዘለና ውግእ ናይ ድምፂ ውግእ እዩ፣ ናይ ዘረባ ውግእ እዩ። ቅድሚ ኣብቲ ባትል ኣብቲ ግራውንድ ናይ ድምፂ ውግእ እዩ ዘለና። ስለዚ ድምፅኻ ከተስማዕ ኣለካ። ኣሜን ዶ? ድምፅኻ እንታይ ይኹን እብል ኣለኹ? እስኪ ሰማዕ በሉ። ድምፀይ ክስማዕ ኣለዎ በሉ። ኣብ ሰፈር ጸላኢ ድምፀይ ክስማዕ ኣለዎ፣ ክፈልጥ ኣለዎ ጸላኢ። That's why ንየሱስ ዝፈልጦ ንጳውሎስ ከ እንታይ ገብሮን እዩ? ምክንያቱ ጳውሎስ ድምፁ ፍሉጥ እዩ። ኣብቲ ቴሪቶሪ ናይ ጸላኢ ናይ ጳውሎስ ድምፂ ሪኮግናይዝድ እዩ። Let your voice be recognized in the territory of your enemy. ኣሜን ዶ? ኣብቲ ግዝኣት ናይ ጸላእትኻ ሲ ድምፅኻ ይሰማዕ፣ ድምፅኻ ይሰማዕ። እዚ ደኣ እቲ ደሸገረና ሰብ እኳ ይበሉ። ስለዚ እምበኣር ዳዊት ናብ ጎልያድ ክኸይድ ከሎ፣ ጎይታ ይባረኽ፣ ናብ ጎልያድ ክመጽእ ከሎ ዳዊት እቲ ባትል ቅድሚ ምጅማሩ ተፋጢጦም ናይ ድምፂ ውግእ ተጀሚሩ፣ ናይ ዘረባ ውግእ። ጎልያድ ኣቐዲሙ ብኣማልኽቱ ንዳዊት ረጊሞ። በስያፍ ደይኮነ መጀመርታ እቲ ውግእ ተጀሚሩ። ብምንታይ ተጀሚሩ ብል ኣለኹ? ብቓላት እዩ ተጀሚሩ። ስለዚ ብኣማልኽቱ ንዳዊት ረገሞ ይብለና። ዳዊት ከዓኒ ክዛረብ ኣለዎ። ኣሜን ዶ? ክዛረብ ኣለዎ። ክትዛረብ ኣለካ እየ ዝብል ኣለኹ። ዳዊት ኣፉ ከፊቱ፣ ንስኻ ብኲናትን ብመዝረቕን ትመጸና ኣለኻ ኢልዎ። ኣነ ግና ኢልዎ፣ ብሽም እቲ ንስኻ ተባጭወሉ ዘለኻ ኣምላኽ ሰራዊት እስራኤል ይመጸካ ኣለኹ። ሎሚ መዓልቲ እግዚኣብሔር ነዛ ርእስኻ ክቕንጥባ እየ፣ ብጎይታ ኮይነሲ ክቕንጥበካ ኢሉ። ኣታ ኣሜን ክሰምዕ። ዳዊት እኮ ቅድሚ ወንጭፍ ምስዳዱ ስዒሩ እዩ፣ ወዲኡ። ወዲኡ። እቲ ወንጭፍ ምውንጫፍ ናይቲ ኣብቲ መንፈሳዊ ዓለም ዝሰዓርካዮ ናቱ መፈጸምታ እዩ። እቲ መጀመርታ ዓወት ግን ኣበይ ይመስልኩም? ስዒሩ እዩ ዳዊት። ክቆርጸ እያ ክሳድካ ኢልዎ። ክቆርጸካ እየ። ንዓኻ ጥራይ ደይኮነኻ ኢልዎ። ንኩሉ ሰራዊት ፍልስጤማውያን ሎማዓንቲ ስጋ ፍልስጤማውያን መግቢ ክኸውን ንኣራዊት ምድርን ንዕዋፍ ሰማይን ክህቦም ኢልዎ። ንስኻ ኣይኮንካን፣ ኩሎም ምሳኻ ዘለዉ ብምላእቶም መሬት ይበተኹም ሎማዓንቲ ኢልዎ። ክብሪ ንኣምላኽ ይኹን። እስኪ በልዎ፣ ነቲ ዝጓዝመልኩም ኣብ ጥቓኹም ዘለዎ መንፈስ ስማዕ ጸላኢ በልዎ፣ ክሳድካ ክቕንጥበካ እየ በልዎ። ሻሪዳና መሃያ። ኣሜን ዶ? ክትቅንጠብ ኢኻ በልዎ። ክቕንጥበካ፣ እታ በልዎ እንዶ ጀኹም። ዋጃ ኣይተና ክቕንጥበካ እየ። ሃሌሉያ። ፕሬዝ ጋድ። ወዲ ገብረ ስሒቕ እንኳን ሓቕካ። ጎይታ ይባረኽ። ኣሜን ዶ? ኣታ በጃኹም በልዎ፣ ክቕንጥበካ እየ በልዎ። ዳዊት ከምኡ ኢልዎ፣ ስማዕ፣ ሎሚ ርእስኻ ካባኻ ክወስድ እየ። ንስጋኻ ንዕዋፍ ሰማይ ንኣራዊት ምድርን ክህቦ እየ፣ ድራር ክትከውን ኢኻ ኢልዎ። ሎሚ ዘባጭወልኩም ድምፂ፣ ዝኸበበኩም ኩሉ ዓይነት ናይ ጸላኢ ነገር ብኢየሱስ ክርስቶስ ስም ክሳዱ ተቐንጠበ ይኹን። ስለዚ ቅድሚ እቲ ባትል ምግባርካ ኣብዚ ኢኻ ትዕወት። ኣምላኽ ጎይታ ምስ ኣፍካ ኮይኑ እዩ ዝሰርሕ። እንታይ ትዛረብ ሎማዓንቲ ብሩኽ ሓወይ? እንታይ ትዛረብ ንጸላኢኻ? ቃል ይውጻእ ብኣፍካ፣ እግዚኣብሔር ክቕንጥበካ እየ እናበልካ ተዛረብ። ኢሳያስ 54 እንታይ እዩ ዝብል? ንኣኺ ክሰርሕሉ እተሰርሐ ኣጽዋር እንታይ ክኸውን እዩ? ኣይክጠቅምን እዩ። እቲ ንፍርዲ ዝትንስኣኪ ልሳንከ ክትረትዕ ኢኺ እስኪ በሉ። ከመይ ኢልካ ኢኻ ትረትዕ? ንፍርዲ ዝትንስኣካ ድምፅታት፣ ብኣማልኽቱ ዝረግመካ ረጋሚ ጸላኢኻ ሰይጣን፣ ሕማም ኣብ ልዕሊያ ይኹን፣ ሕማም ኣብ ልዕሊኡ ይኹን ኢሉ ዝእውጀልካ፣ ድኻም ኣብ ልዕሊኡ ይኹን ኢሉ ዝእውጀልካ፣ ንፍርዲ ዝትንስኣካ ልሳናት ክንደይ እዩ? መጽሓፍ ቅዱስ ንዑ ክትረትዖ ኢኻ እዩ ዝብለካ። ክትረትዖ ግን ክትዛረብ ኣለካ። You have to say something። ቃል እግዚኣብሔር ክትእውጆ ኣለካ። You will challenge the voices that accuses you። ዝኸሰኪ ድምፅታት ክትረትዕዮም ኢኺ ኢልዋ። እዚ ርስቲ ባሮት እግዚኣብሔር፣ ጽድቆም ከዓ ካባይ እዩ። ኣሜን ዶ? እዚ ርስትኻ እዩ ወዲ ገብረ። ርስትኻ ማለት ናትካ፣ በቃ ኣምላኽሲ ከም ርስትኻ ገይሩ፣ ናትካ በቃ ርስቲ ገይሩሲ እዚ ናትካ እዩ ዝወደይ ኢሉ ዝሃበካ እንተሎ እንታይ መሲልካ? ንዓኻ ተሰርሐ ኣጽዋር ኣይጠቅምን። It's not going to be prosper። ካልኣይ ብዛዕባኻ ዝድገም ዝዝረብ ክንደይ ድምፂ ኣሎ። ህይወትካ ዘይፈቱ፣ ኣገልግሎትካ ዘይፈቱ፣ ሓዳርካ ዘይፈቱ፣ ምውፃእካ ዘይፈቱ ብዙሕ ነገር ኣሎ። እዚ ኩሉ እዚ ትረትዖ ብምንታይ መስኪ ወዲ ገብረ ሓው? You just talk። ትረትዖ ርስትኻ እዩ፣ ናትካ እዩ፣ ምቑሽሽካ እዩ፣ ርስትኻ እዩ። ንዑ ዝበልክዎ ንኹልኹም። You will challenge። ኣብ ልዕሊኹም ዝዝረብ ሎማዓንቲ ብኢየሱስ ስም ዝፈረሰ ይኹን። ኣብ ጥዕናኹም ዝዝረብ ብኢየሱስ ስም ዝፈረሰ ይኹን። ኣብ መንፈሳውነትኩም ዝዝረብ ብኢየሱስ ስም ዝፈረሰ ይኹን። በኢየሱስ ስም ይፍረስ። ይፍረስ በኢየሱስ ስም። ንኣኺ ክወግእሉ እተሰርሐ ኣጽዋር እንታይ ይከውን እዩ? ኣይጠቅምን እዩ እስኪ በል። ኣይጠቅምን እዩ በለ። ደጋሚ ዝደግሞ ኣይጠቅምን እዩ በል። ሟርተኛ ሟርት ዝገብሮ ኣይጠቅምን እዩ በል። ጠንቋላይ ዝደግሞ ኣይጠቅምን እዩ በል። ኣጆኻ ኣይጠቅምን እዩ በል። ሃሌሉያ። ኣይሳካም። It's not going to be prosper። ኣይከናወን እዩ። ንኣኺ ክወግእሉ ዝተሰርሐ ኣጻር እንታይ ይከውን እዩ? ኣይጠቅምን እዩ። ጸላእ ስማዕ እስኪ በላ ጆም በሎ። ኣይትረኽበንን ኢኻ። ምኽንያቱ በሎ ኣብ ትሕቲ ኣኽናፍ ናይ ጎይታ ተቐሚጠ ስለ ዘለኹ፣ ተሰዊረ ስለ ዘለኹ፣ you're not going to find me። ኣይትረኽበንን ኢኻ በሎ። ኣይትረኽበንን ኢኻ በሎ። ሃሌሉያ። ሓሳዊ እዩ ንሱ። እትን እትን ክብል ይኽእል እዩ። ሓሳዊ ኣይትስምዕዎ። You will never find me በሎ። You will never find me በሎ። ኣይትረኽበንን ኢኻ በሎ። ኧረ ኣሜን ክሰምዕ። ኢየሱስ ጎይታ እዩ። ያ ኣይረኽበካን እዩ። ኣይረኽበካን እዩ። ኣይረኽበካን እዩ። ዮናታን ንዳዊት ከምዚ ኢልዎ፣ ስማዕ ዳዊት ኢልዎ፣ ሳኦል ይሃድኖ ስለ ዝነበረ ናብ በረኻ መፂኡ ንዳዊት ከምዚ ኢሎ፣ "ስማዕ፣ ስማዕ ዳዊት" ኢሎ፣ "ኢድ ኣቦይ ኣይትረኽበካን እያ።" ትፈልጡ ዲኹም ክንደይ 3000 ዝኸውን ሰባት ምሩፃት ወታደራት ሰራዊት ሒዙ ብዙሕ ግዜ፣ ብዙሕ ግዜ ከይዱ ደልዩ፣ ደልዩ፣ ደልዩ ክረኽቦ ኣይከኣለን። ትፈልጡ ዲኹም? ዮናታን ሓንቲ ግዜ ወሪዱ ንዳዊት ረኺብዎ። ኣብ መንጎ እዚ ኩሉ እንዳኾነ ኾነ ዮናታን ብሓንቲ ትሪፕ በይኑ ከይዱ ረኺቦ፣ ሳኦል ግን ክረኽቦ ኣይከኣለን። He can find him. ፈጺሙ ክረኽቦ ኣይከኣለን። ኣብታ ሰዓት እቲኣ እዩ ኢድ ኣቦይ ፈጺማ ኣይትረኽበካን እያ። ንምንታይ ዶ ይረኽቦ? ኣምላኽ ከሊልዎ እንዲ። እስኪ በይነይ ኣይኮንኩን በሉ። ኣነ ናይ ኪዳን ውሉድ እየ እስኪ በሉ። እቲ ሰማይን ምድርን ዝፈጠረ ብወዱ ብየሱስ ክርስቶስ ከም ዘይሓድገኒ፣ ከም ዘይጥንጥነኒ፣ በይነይ ከም ዘይከውን ኪዳን ኣትለይ እስኪ በል። ክብሪ ንጎይታ። ፈጺሙ ሰይጣን ክረኽበካ ኣይክእልን። ኣይረኽበኩምን እዩ። ኣይትረኸብሉ ጥራይ ባዕልኹም። ኣይረኽበኩምን እዩ። He will never find you. ምክንያቱ ኣብቲ ዝወሓሰ ቦታ ተቐሚጥካ ኢኻ ንስኻ። ኣብቲ ውሑስ ቦታ እኡ ኣቐሚጥካ እግዚኣብሔር። ስለዚ እግዚኣብሔር ይመስገን፣ ኩሉ ግዜ ኣፍኩም ይከፈት፣ ንናይ ጸላኢ ኩሉ ነገር ተበርዕንሉ። ኣምላኽ ምስ ኣፍኩም ኮይኑ እዩ ዝሰርሕ። ቃል ኣምላኽ ብኣፍኩም ተዛረቦ። ሰይጣን ምንም ክትገብር ኣይትኽእልን። ኣቑርጽዎ ተስፋ። ሓንቲ ከዓ ክገብረኩም ኣይክእልን። ናይ ኪዳን ሰባት ኢኹም። ክረኽበኩም ዘይደሊ ስለ ዝኾነ ኣይኮነን። ፓስተር ሙሴ ዝብላ ኩሉ ግዜ ደስ ትብለኒ ኣላ። ኣንተ ቀዳማይ ሽፍቲ ነግሮም ነይረ። ሰይጣን ስለ ዝሓዘነልና ወይ ዝደንገጸልና ኣይኮነን ንኣቱ ንወፅእ። ዕድል ተዝረክብ ነይሩ ይብለና። ክንደይ ነገር ምገበረ። ከምኡ ዶ ኣይኮነን? እናረኣየና፣ ከምዚ እንዳረኣየና ክቕርበና ስለ ዘይክእል ግና እንዳዘረካ ይነብር። ኣታ ከመይ ጌርና እሞ ክንረኽበካ እንዳበለካ ከምዚ ኢሉ እዩ ዝኸይድ። ኣታ ኣይርከብን እስኪ ብሎ ጃህ ኢለካ። ኣይትርከብን ኢኻ። ኣይትርከብን ኢኻ። ኣይረኽበካን እዩ። He will never find you. ኣይረኽበካን እዩ። ስለ ዘይደለየ ኣይኮነን፣ ስለ ዘይከኣለ እምበር፣ ዕድል ስለ ዝሰኣነ እምበር፣ ዕድል ከሊእዎ ጎይታ እምበር። That's why ትነብር ዘለኻ፣ ትኣቱ ትወፅእ። ድሒንካ ጥራይ ደይኮነ ወይ ነገራት ደይኮነ ድማ ጸላኢ እንዳረኣየ ድማ ኣብ ቅድሚ ኣዒንቶም ድማ መኣድኻ እንዳሰርዐልካ፣ መኣዲ ሓጎስ፣ መኣዲ ቅብኣት፣ መኣዲ ጸጋ፣ መኣዲ ሰላም፣ መኣዲ ሓይሊ፣ እዚ ኩሉ ሓይሊ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ። ሃሌሉያ። ጸላኢ እንዳረኣየሲ ትበልዕኻ ንስኻ። እንዳጋማጠልካ ትበልዕ። ሓንሳእ በዚ፣ ሓንሳእ በዚ፣ ሓንሳእ ብኣድራጋ። ክብሪ ንኣምላኽ ይኹን። ትበልዕ። ጸላኢ እንዳረኣየ፣ ሞትካ ድምነ እንዳረኣየ፣ ክፉእኻ ዝምነ እንዳረኣየ፣ ንስኻ ግን ትበልዕ። ጎይታ ይባረኽ። ወዲ ኪዳን እንዲኻ፣ ኣቲ ጓል ኪዳን እዩ ክብለክ ኣለኹ። ክብሪ ንኣምላኽ። ኣታ ድሙቕ ዕልልታ ጣቕዒት ንጎይታ ሃቦ። ሃሌሉያ፣ ሃሌሉያ። ናይ ኪዳን ሰባት ኢና ንሕና። በይንና ኣይኮናን። በይንና ኣይጀመርናዮን ዝጉዕዞ፣ በይንና ድማ ኣይኮናን ንውድኦ። ዘጀመረና ኣሎ፣ ዘፈጽመና ድማ ኣለና። ኣፍና ግን ናብ ጸላኢ እንታይ ይኹን? ይከፈት። ጎይታ ይባረኽ። ይከፈት፣ ሃህ ይበል። ስለዚ ዳዊት ቅድሚ ወንጭፍ ምስላዱ ስዒሩ እዩ። ኣብቲ መንፈሳዊ ዓለም ስዒርዎ እዩ። ኤልያስ ስቕ ኢሉ ኣይኮነን ንኤዛቤል ስዒርዋ። ትስዓር ቀላል ሰበይቲ ኣይነበረትን። ጠንቋሊትን ጓል ጠንቋሊትን እያ። ካብ ሲዶን እያ መፅያ። ናይ ሲዶን ንጉስ ጓሉ እያ። ዮሳፋጥ ዘይስርሑ ክገብር እዩ ንወዱ ኣመሪዕዎ። ዘየድሊ ነገር ዝገበሮ ዮሳፋጥ ማለት እዩ። ኤኒወይ፣ ኣብኡ ኮይና ግን ነቲ ናይ ሲዶን ዝነበረ ኩሉ ኣማልኽትን ካልእ ነገራትን ኣምፅያ ኣብኡ ስታብሊሽ ገይራ ንነቢያት ኣምላኽ ዘጥፍአትሉ ዘመን እዩ ነይሩ። በይነይ ተሪፈ እናበለ ኤልያስ ዝዛረበሉ ዝነበረ ግዜ እዩ። ትፈልጡ ዲኹም? ንዓኣ ክትጸድፍ፣ ክስዕራ ግዜ ኣይወሰደን። ንምንታይ መስልኩም? መጀመርታ ናብቲ ናታ ሄድኳርተር እዩ ከይዱ። ናበይ ከይዱ መሲልኩም? ናብ ሲዶን እዩ ከይዱ ኤልያስ። እታ ናይ ሰራጵታ ሰበይቲ ናብ ሲዶን እዩ ከይዱ። ኣብ ሲዶን ከይዱ ነቲ ናታ መንፈስ ወቂዕዎ እዩ። ኣሜን ዶ ክሰምዕ? ኧረ ኣሜን ክሰምዕ። እነ ኢዝሊ ድማ ይሁ ድማ እንታይ ገይርዋ? ኣጽዲፍዋ። ስለ ተሳዕረት ኣብቲ ጎይታ ይባረኽ። ንጸላኢ መጀመርታ ቅድሚ ኣብቲ ባትል ኣብቲ መንፈሳዊ ዓለም ኢኻ ትስዕሮ። እቲ ካልእ ኩሉ ሰዓባይ ነገር እዩ። ኣሜን ዶ ክሰምዕ? ክብሪ ንኣምላኽ ይኹን። ኢየሱስ ጎይታ እዩ። ስለዚ ኣፍኩም ይከፈት። ኣፈይ ድሕሪ ሕጂ እስኪ ብል በጃኹም። ኣብ ስራሕ ይበሉ። ኣብ ስራሕ እዩ ኣፈይ። ክብሪ ንኣምላኽ ይኹን። ካልእ ኩነታትና ገለ ክኸውን ከሎ ተዛረብዎ ንኩነታትኩም። እቲ ራብዓይ ናይ መወዳእታን ንኩነታትና ኢና ንዛረቦ። ንጸላኢ ንዛረቦ ኢና፣ ነብስና ንዛረባ፣ ንእግዚኣብሔር ንእመን ኢና። እቲ ራብዓይ ድማ ናይ መወዳእታን ድማ ኩነታት ድማ እንታይ ንገብር? ንዛረብ። ኩነታትና ድሕር ዳ ጽልምት ምትኢሉ እግዚኣብሔር ብርሃን ምዃኑ ንእውጀሉ። ኣሜን ዶ ክሰምዕ? ኣይጠዓመን ክጥዕም ንዛረብ። We just prophesy። ቃል እግዚኣብሔር ንእመን፣ ቃል እግዚኣብሔር ንዛረበሉ ኩነታትና ማለት እዩ። መዓልትና፣ ለይትና፣ whatever ኩሉ ነገርና በቃ ንዑ ዝራብና ከምዚ እየ፣ ከምዚ እየ ንብል ማለት እዩ። መዝሙር 91 ከምኡ እዩ ዝብል። ፍርሃት ክስምዓካ ከሎ፣ ክትሽበር ከለኻ፣ ዝኾነ ነገር ክስምዓካ ከሎ ክትተብዕ ምእንታን ንኹነታትካ you have to speak፣ ትዛረቦም። ዕብራውያን 13:5 ክሳዕ 6፣ ንሱ ባዕሉ ኣይክሓድገካን ዕሽሽ ከቶ እውን ኣይክብለካን እየ ኢሉ እዩ እሞ፣ ንብረትኩም ብዘይ ፍቕሪ ገንዘብ ይኹን ምስ በለ፣ በቲ ዘለኩም ዕገቡ ምስ በለ፣ ስለዚ ተቢዕና ኢሉ። እግዚኣብሔር እንታይ እዩ? ረዳኤ፣ ኣይክፈርህን እየ። ሰብከ እንታይ ከይገብረኒ? ናይ ሰብ ነገር እንድሕር ደኣ ንእሽተይ ነገር ሪኢኹም ደው ትብሉ ማለት እዩ። ሰብ ወላ ሓንቲ ኣይገብረን እዩ። ምኽንያቱ እግዚኣብሔር እንታይ እዩ ንዓይ? ረዳኤ እስኪ በሉ። ረዳኤ እዩ በሉ። ኩነታት ክጽግም ከሎ ተዛረቡ። መዝሙር 91 ካብ 1 ክሳብ 9፣ ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እቲ ኩሉ ዝኽእል ድማ እንታይ ይኸውን? ድገሞ ኣጆኹም፣ ይነብር በሉ። ንእግዚኣብሔር ኢሉ ሽዑ ጸግዐይን ዕርደይን ዝውከሎ ኣምላኸይን እዩ እብሎ ኣለኹ። ኧረ በልዎ እስኪ፣ እግዚኣብሔር እስኪ በሉ፣ ጸግዐይን ዕርደይን ዝውከሎ ኣምላኸይን እዩ እብሎ ኣለኹ ትብሎ ከም ዝበልኩማ ማለት እዩ። ዳዊት ከምኡ እዩ ዝብል ነይሩ። ኩነታቱ ከሰንብዶ ከሎ፣ ፍርሒ ክስምዖ ከሎ ኣብ ኣምላኽ ይጥበቕ ድብል። ቃል እግዚኣብሔር ድማ እንታይ ይገብር? ይዛረብ ማለት እዩ። ሽዑ ከምዚ ኢሉ፣ ካብ መጻወድያ ሃዳናይ፣ ካብ ዘጥፍእ ፌራ ከናግፈካ እዩ እሞ፣ ብግልግሊኡ ከገልብበካ፣ ኣብ ትሕቲ ኣኽናፉ ኸዓ መጸግዒ ክትረክብ ኢኻ። ሓቁን ዋልታን ጸግዕን እዩ። ካብ ስንባድ ለይቲ፣ ካብቲ ብመዓልቲ ዝውርወር ፍላጻ፣ ካብቲ ብጸልማት ዝኸይድ ፌራ፣ ብቐትሪ ዘባድም ሕማም ኣይክትፈርህን ኢኻ። ኣብ ጥቓኻ 1000፣ ኣብ የማንካ እውን እልፊ ክወድቁ እዮም፣ ኣባኻ ግና ኣይክበጽሕን እዩ። ብዒንትኻ ጥራይ ክትጥምቶ፣ ረሲኣን ዝረኽቦም መስጣ እውን ክትርኢ ኢኻ። ጎይታየ ኢሉ ሽዑ። እዚ ኩሉ ሕዚ ተኣሚንዎ እንድዩ። ኩነታት ተዛሪቡ፣ እግዚኣብሔር ምስኡ ከም ዘሎ ነጊሩ እንድዩ። 9 ሽዑ ከምዚ ይብል፣ ጎይታየ፣ ንስኻ መዕቆብየይ ኢኻ ኢልካ ኢኻ እሞ፣ ስለ ዝበልካ፣ ናይ ዝበልካ ውጽኢት ሕጂ እዚ እዩ። ንልዑልሲ መጸግዒኻ ስለ ዝገበርካዮ፣ እከይ ዘበለ እንታይ ይገብረካን እዩ? እስኪ ኣይረኽበንን ይበሉ። እከይ ዘበለ ኣይክረኽበካን፣ ስቓይ እውን ኣብ ድንኳንካ ኣይክቐርብን እዩ። Why? Because ተኣሚንካ እንዲኻ፣ ብቓላትካ ደው ኢልካ እንዲኻ፣ ኩነታትካ ተዛሪብካ እንዲኻ። ኣምላኽ ድማ ስለ ዝበልካ ከምኡ ኮነልካ እዩ። ንልዑልሲ መጸግዕየይ ኢኻ ስለ ዝበልካዮ። እከይ ዘበለ ኣብ ድንኳንካ ፈጺሙ ኣይክቐርብን እዩ። እንተቐሪቡ ድማ ርሓቕ ኪድ፣ ኣድራሻ ተጋጊኻ ኣለኻ። ኣሜን ዶ ክሰምዕ? በቃ። ስለዚ ኣብቲ መሐለዊና ደው ኢልና ምስ ጎይታ ኮይና ክንዓዪ ከለና ነገራት በቦትኦም እዮም ዝሕዙ። ዛሕዛሕ ክብሉ ከለዉ ደሓን ማለትሲ በቃ ደሓን እንታይ እሞ ካብ ዝኽፋእ ይምጻእ እናበልናስ ኣይንኸይድ። ኣሜን ዶ? በቦቱ፣ በቦቱ፣ በቦቱ ስልጣን ኣብ ኣፍካ ኣለካ። ኧረ በዓል ስልጣን እየ እስኪ በለኒ። በዓል ስልጣን ኢኻ። ኣምላኽ ምሳኻ ኮይኑ ዝዓዪ ሰብ ኢኻ ንስኻ። ብዙሕ ከተቕንዕ ትኽእል። ናትካ ኣይኮነን፣ ናይ ፋሚሊኻ፣ ናይ ሓዳርካ፣ ናይ ኮሚኒቲኻ ኣይኮነን። ሃገር ዝጽበየካ ሰብ ኢኻ። ኣነ ሃገር ዝጽበየኒ ሰብ እየ። ወለዶ ዝጽበየኒ ሰብ እየ። ንብዙሕ ዝኸውን ሰብ እየ። ኣሜን ዶ ክሰምዕ? ንርእስኻ ከምኡ ክትብለላ ትኽእል ኢኻ። ዝሰማዕካዮ በለላ፣ ጎይታ ይባረኽ። ተዛረቦ ቃል እግዚኣብሔር። ዝሰማዕካዮ፣ ዝረትዓካ፣ እቲ ትኹል ቃል ተዛረቦ ኩሉ ግዜ። You will never be the same. You will never be the same. እስኪ ዝተረድኦ ጥራይ ተሲኡ ንጎይታ ክብሪ ይሃብ። ጎይታ ይባረኽ። ሃሌሉያ! ኢየሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ ኣምላኽ ምስ ኣፍና ኮይኑ እዩ ዝዓዪ። ኣምላኽ ምስ ኣፍካ ኮይኑ እዩ ዝዓይ። ኣምላኽ ምሳኺ ኮይኑ እዩ ዝዓይ። ስቕ ኣይትበል፣ ተዛረብ ቃል እግዚኣብሔር። በቃ ለይትን መዓልትን ተዛረብ። ክትስእ ከለኻ ኣፍካ ብመዝሙር ይመላእ። እናዘመርካ ተስእ። ቃል እግዚኣብሔር ሜዲቴት እናገበርካ እናተዛረብካ ተስኣዮ። ጎይታ ይባረኽ። ክብሪ ንኣምላኽ ይኹን። ኩላትና ንጸሊ። ኩነታትካ ኣይኮነን እቲ ሓቂ። እቲ ሓቂ እቲ ምሳኻ ዘሎ ቃል፣ እቲ ሓቂ እቲ ብኺዳን ምሳኻ ዘሎ ኣምላኽ እዩ። ስለዚ ኩነታትካ ኣይትስማዕ፣ ድምፂ መድሓኒኻ ግን ስማዕ። ድምፂ ቃል እግዚኣብሔር ስማዕ። ሃሌሉያ። ኩነታት የለን ኣይኮንኩን ዝብለካ ዘለኹ። ካብ ኩነታት ንላዕሊ ግን እቲ ዝዓበየ ሪያሊቲ ግን እቲ ምሳኻ ዘሎ እግዚኣብሔር እዩ። እቲ ምሳኻ ዘሎ መንፈስ ቅዱስ እዩ። ምሳኻ ዘሎ ቃል እግዚኣብሔር እዩ። ሃሌሉያ። ካብ ፍቕሪ ዝተላዕለ እዩ ኩሉ ኣምልኾይ። እገብሮ ስለ ዘሎኒ ኣይኮነን ልማደይ። ማለተይ ኮይኑ እየ ዘምልኸካ። ውሽጠይ ደሪኽኒ እዩ መስዋዕቲ ዘምጻልካ። ካብ ፍቕሪ ዝተላዕለ እዩ ኩሉ ኣምልኾ። እገብሮ ስለ ዘሎኒ ኣይኮነን ልማደይ። ማለተይ ኮይኑ እየ ዘምልኸካ። ውሽጠይ ደሪኹኒ እዩ መስዋዕቲ ዘምጻልካ። እፈትወካ ኢየሱስ፣ ኢየሱስ፣ ኢየሱስ። የፍቅረካ እወ፣ የፍቅረካ ኢየሱስ፣ ኢየሱስ፣ ኢየሱስ። እናዘመርና ከለና ንመጀመርታ ግዜ ሎማዓንቲ ዝመጻኹም ሰባት ተዳ ኣለኹም፣ ንጎይታ ንየሱስ ክርስቶስ ድማ ብውሳነ ኣብ ህይወትኩም ጎይታ ህይወትኩም ክትገብርዎ ትደልዩ ሰባት ብጸሎት ክሕግዘኩም ዕድል ክህበኩም እየ። ሃሌሉያ። ኣብ ዘለኹሞ ንምልክት ኣእዳውኩም ኣርእዩኒ። ጎይታ ክቕበል እደሊ፣ መድሓኒ ህይወተይ ክገብሮ እደሊ፣ ክትጽልየለይ እደሊ ዝብል ሰብ ተዳ ኣሎ፣ ዕድል ክህበኪ፣ ዕድል ክህበካ። ቅድሚ ናብ ምዕጻውና ምኻድና፣ ካብ ፍቕሪ ዝተላዕለ እዩ ኩሉ ኣምልኾ። ክገብሮ ስለ ዘሎኒ ኣይኮነን ልማደይ። ማለተይ ኮይኑ እየ ዘምልኸካ። ውሽጠይ ደሪኹኒ መስዋዕቲ ዘቕርበልካ። እስኪ ናይ መወዳእታ ዕድል ክህበኩም። ይፈትወካ ኢየሱስ፣ ኢየሱስ፣ ኢየሱስ። የፍቅረካ ኢየሱስ፣ ኢየሱስ፣ ኢየሱስ። ኢየሱስ ጎይታ እዩ። ቃል እግዚኣብሔር ሓቂ እዩ። ቃል እግዚኣብሔር ዘላለማዊ እዩ። ቃሉ ኣብ ሰማያት ጸኒዑ ኣሎ። ስለዚ ነዚ ቃል እዚ ብምሉእ ልብኹም እመንዎ፣ ኣብ ኣፍኩም ድማ ተዛረቦ። ኣሜን ዶ ኣሕዋተይ? እስኪ ኣእዳውኩም ሓፍ ኣብሉ ሓንሳእ። ሃሌሉያ። ኣሳጊርካኒ ራህዋይ ደልካ ንዘይምኽኣለ ኣማዕዲኻ ልበይ ሓሊኻ ረዲካኒ ኣመስግነካ ጎይታ ዝረዳ ልበይ ሓሊኻ ረዲካኒ ኣመስግነካ። ኣሳጊርካኒ ራህዋይ ደሊኻ ንዘይምኽኣለ ትረድኣኒ ኣመስግነካ። ልበይ ሓሊኻ ረዲእካኒ ኣመስግነካ። ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ዓቕመይ፣ ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ዓቕመይ። ሜዳ ኮይኑ፣ ሜዳ ኮይኑ ርእዮ ታሪኽና። እስኪ ሓደ ክልተ ግዜ ሙዚቃ ጌርና ክንዝምራ እሞ ክንውዲ ኢና። ሜዳ ኮይኑ ርእዮ ታሪኽና፣ ጎልጎል ኮይኑ ርእዮ ታሪኽና፣ ጎልጎል ኮይኑ ርእዮ ታሪኽና። እስኪ ብሓንሳብ ብእምነት ኮይና ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ዓቕመይ፣ ክብል ከለኹ ኢኻ ሓይለይ፣ ክብል ከለኹ። እስኪ እንደገና ንድገሞ፣ ክብል ከለኹ፣ ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ሓይለይ። ሜዳ ኮይኑ ርእዮ ታሪኽና፣ ሜዳ ኮይኑ ርእዮ ታሪኽ፣ ጎልጎል ኮይኑ፣ ጎልጎል ኮይኑ ርእዮ ታሪኽና፣ ጎልጎል ኮይኑ ርእዮ። እስኪ ንድገሞ፣ ክብል ከለኹ፣ ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ዓቕመይ፣ ክብል ከለኹ ኢኻ ሓይለይ፣ ክብል ከለኹ። እስኪ ብሓንሳብ ሃሌሉያ። ሜዳ ኮይኑ ርእዮ ታሪኽና፣ ሜዳ ኮይኑ ርእዮ ታሪኽና፣ ጎልጎል ኮይኑ፣ ጎልጎል ኮይኑ ርእዮ ታሪኽና፣ ጎልጎል ኮይኑ ርእዮ ታሪኽና። ኣሳጊርካኒ፣ ኣሳጊርካኒ ናባይ ደሊኻ፣ ብዘይምኽኣለይ ኣማዕዲኻ፣ ልበይ ሓሊኻ ረዲእካኒ ኣመስግነካ። ልበይ ሓሊኻ፣ ልበይ ሓሊኻ ረዲእካኒ ኣመስግነካ። እስኪ ናይ መወዳእታ፣ ክብል ከለኹ፣ ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ሓይለይ፣ ክብል፣ እስኪ ዘይዝምር ኣይሃሉ፣ ኩላትና እናሳዕሳዕና፣ ሃሌሉያ። ሜዳ ኮይኑ ርእዮ ታሪኽና፣ ሜዳ ኮይኑ ርእዮ ታሪኽና፣ ጎልጎል ኮይኑ ርእዮ ታሪኽና፣ ጎልጎል ኮይኑ ርእዮ ታሪኽና። ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ሓይለይ፣ ክብል ከለኹ ኢኻ ሓይለይ። ሜዳ ኮይኑ ርእዮ ታሪኽና፣ ሜዳ ኮይኑ ርእዮ ታሪኽና፣ ጎልጎል ኮይኑ ርእዮ ታሪኽና፣ ጎልጎል ኮይኑ ርእዮ ታሪኽና። ምህረት ዝበዝሃሉ፣ ጸጋ ዝተቐበለ፣ ምህረት ዝበዝሃሉ፣ ጸጋ ዝተቐበለ፣ ኣብ ቅድሜኻ ክቐውም፣ ኣሜን። እግዚኣብሔር ይባረኽ። የዳውኩም ዘርግሑ እሞ በረኸት እግዚኣብሔር ክንወጽእ ኢና። ሰዓት ስለ ዝኸደ እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ገጹ የብርሃልኩም፣ ሰላሙ ድማ ይሃብኩም። ኣብ ትኸድዎ ኩሉ ንሱ ይቀድመልኩም። ናትኩም ዝኾነ ዘበለ ኩሉ ብኣምላኽ ዝተሓለወን ዝተባረኸን ይኹን። ሰሙንኩም ብስም ኢየሱስ ክርስቶስ ይባረኽ። ብርሃንኩም መመሊሱ ይድመቅ። ሰላም ኪዱ።